ዝፈልጥ ሰብ፣ ንኣምላኹ ዝፈልጥ ህዝቢ ብርቱዕ እዩ፣ ኣይሰዓርን እዩ ኣሕዋተይ። ንዓና ዘድልየና ዘሎ ንኣምላኽና ክንፈልጦ እዩ። ኣምላኽና ክንፈልጦ እዩ። ኣምላኽ ምድሓንና ንዕኡ ክንፈልጦ እዩ ዘድልየና ዘሎ እሞ፣ እስከ የዒንትና ናብቲ ስቑል ክርስቶስ፣ ናብቲ ሕፍረቱ ንዒቑ ኣብ መስቀል ዝወዓለ፣ ምእንታይን ምእንታኻትኩምን ደሙ ዘፍሰሰ፣ ዝተሳቐየ እሞ ዝሞተ፣ ነገር ግን ሞት ኣጽኒዑ ክሕዞ ስለ ዘይከኣለ፣ ንሓይሊ ሞት ስዒሩ ዝተንስአ፣ ሕጂ ኸኣ ኣብ ሰማያት ኣብ የማን ኣምላኽ ዝተቐመጠ ብኽብሪ እሞ፣ ምእንታይን ምእንታኻትኩምን ድማ ኩሉ ሳዕ ዘማልድ ተባሂሉ ኣሎ እሞ፣ ከምቲ ጽሑፍ ኣምላኽ ንዓለም ምስ ርእሱ ክዓርቃ ከሎ ኣብ ክርስቶስ የሱስ ነበረ እሞ በደሎም ኣይሓዘሎምን እዩ ዝብለና። እስኪ የዒንትና እምበኣር እስኪ ናብቲ ኩሉ ዝኽእል እግዚኣብሔር ክንጥምት ኢና። እግዚኣብሔር ይመስገን። ናብኡ ዝጥምቱ የንጸባርቑ እዮም። ናብኡ ዝጥምቱ የንጸባርቑ፣ ገለ እኳ ኣይጎድሎም እዩ ዝብል መጽሓፍ ቅዱስ እሞ፣ እስኪ ናብ እግዚኣብሔር ናብ ኣምላኽና ክንጥምት ኢና። ክብሪ ንኣምላኽ ይኹን። ሓደ ክልተ ክፍሊ ካብ መጽሓፍ ቅዱስ ከንብበልኩም እየ። ኣብ ልበይ እኩይ ሃቐና እንተ ዝኸውን፣ እግዚኣብሔር ኣይምሰምዓንን ነይሩ ኢሉ መጽሓፍ ቅዱስ። እንሆ ኢድ እግዚኣብሔር ንምድሓን ሓጻር ኣይኮነትን፣ ከይሰምዕ ኸኣ እዝኑ ኣይጸንዖን እዩ። ግናኸ ኣእዳውኩም ብደም፣ ኣጻብዕኩም ከኣ ብበደል ረኺሰን፣ ብበደል ረኺሰን፣ ከናፍርኩም ሓሶት ይዛረባ፣ ልሳንኩም ከኣ ክፍኣት ይናገር ኣሎ እሞ፣ ንኣኻትኩምን ንኣምላኽኩምን ኣብ መንጎኹም ኮይኑ ዝፈላልየኩምሲ ኣበሳኹም እዩ። ከይሰምዓኩም ከኣ ኣብ ቅድሜኹም ገጹ ዘሕብኣልኩም ሓጢኣትኩም እዩ። እስኪ እግዚኣብሔር ይመስገን። የዒንትና ናብ ኩነታት ኣይኮነን ዝጥምት። የዒንትና ናብ ጸላኢ ኣይኮነን ዝጥምት። የዒንትና ናብቲ ከቢብና ዘሎ ነገር ኣይኮነን ዝጥምት። የዒንትና ናብቲ ስቑል ክርስቶስ፣ ናብቲ ዘይሰዓር ክርስቶስ፣ ናብቲ ርእሲ ዲያብሎስ ዝጨፍለቐ ክርስቶስ። ኩነታትኩም ኣብ ዘለኹም ሃሊኹም፣ ከመይ ዓይነት ኩነታት ትህልዉ እግዚኣብሔር ይፈልጥ። ምናልባት ኣብ ሓዘን ክትህልዉ ትኽእሉ ኢኹም፣ ኣብ ጭንቀት ክትህልዉ ትኽእሉ ኢኹም፣ ኣብ መከራ፣ ኣብ ስደት፣ ኣብ ፍርሂ፣ ኣብ ሓሳብ፣ ኣብ ጥርጥር፣ ኣብ ፍርሃት ተዋሒጥኩም ክትህልዉ ይከኣል እዩ። ሕጂ ግን የዒንትኹም ናብቲ ስቑል ናብ ክርስቶስ የሱስ ጠምቱ። ፈውሲ ኣለዎ ኣብቲ መስቀል። ሓይሊ ኣለዎ ኣብቲ መስቀል። ምንጋፍ ኣሎ ኣብቲ መስቀል። ምጥዓይ ኣሎ ኣብቲ መስቀል። ፈውሲ ኣሎ ኣብቲ መስቀል። ምድሓን ኣሎ ኣብቲ መስቀል። ጎይታ፣ ስለ ሓድሕድና ነኽብረካ ኣለና። የዒንትና ናባኻ ይጥምታ ኣለዋ። ናብዚ ቦታ እዚ ክንመጽእ ከለና ንማንም ደሊና ኣይመጻናን። እግዚኣብሔር ንወላ ሓደ ካልእ ምኽንያት ኣይመጻናን። ካልእ ምኽንያት ተዝኸውንሲ፣ ሰባት ብዙሓት ደሊና እንተ ደኣ ኮይንና፣ ካብዚ ኣብዚ ዘሎ ንላዕሊ ብዙሕ ሰብ ዝርከበሉ ቦታ ኣሎ። ጎይታ፣ ምሕዝነት ተኾይኑ እውን ከምኡ መሓዙት ኣብ ጎረባብትናን ኣብ ካልእ ቦታን ክንረክብ ምኸኣልና። እግዚኣብሔር ፈተውቲ ተኾይኑ እውን ከምኡ ናብዚ ቦታ እዚ ዘምጽኣና ገጽካ ደሊና ኢና እግዚኣብሔር። እግዚኣብሔር ኣብ ቅድሜኻ ክንረአ ምሕረትካ ደሊና እግዚኣብሔር። እግዚኣብሔር ንገጽካ ናፊቕናዮ ኣብ ቅድሜኻ ክንረአ መጺና ኣለና እሞ እግዚኣብሔር ካልእ ምኽንያት ከም ዘይብልና ኣመጻጽኣና ነዚ ይኮነን ነቲ ይኮነን እሞ እግዚኣብሔር ነፍሲ ወከፍና ከምቲ ጽሑፍ የዒንቲ ኩላቶም ናባኻ ይጥምታ፣ ንስኻ ድማ በብግዜኡ ምግቦም ትህቦም ተባሂሉ ተጻሒፉ ከም ዘሎ፣ ሕጂ ኸኣ የዒንቲ ነፍሲ ወከፍና ተስፋና ንስኻ ኢኻ። ካባኻ ኢና ምሕረት ደሊና መጺና። ክንሪኦን ክንምልከቶን ዝመጻና ንዓኻ ጥራይ እዩ። እግዚኣብሔር ከባቢና ክንርኢ ኣይመጻናን፣ ብዙሓት ሰባት ክንርኢ ኣይመጻናን፣ ፈላጣት ክንርኢ ኣይመጻናን። እግዚኣብሔር እዚኣቶምን እቲኣቶምን ክንርኢ ኣይመጻናን፣ ህንጻ ክንርኢ ኣይመጻናን። ካብዚ ዝበልጽ ካቴድራላት፣ ኣዳራሻት እግዚኣብሔር ብዙሕ ኣሎ ኣብዚ ከተማ። ናብዚ ቦታ እዚ ዘምጻና ግን ንዓኻ ደሊና ኢና እግዚኣብሔር። እግዚኣብሔር ናብ ጸሎት ንመጽእ ዘለና ንዓኻ ደሊና ኢና እሞ እግዚኣብሔር ንስኻ ድማ ተረኸበልና። ኣብ ቃልካ ተረኸበልና እግዚኣብሔር። ንልብና ተዛረብ እግዚኣብሔር። ንልብና ኣበርትዓዮ እግዚኣብሔር። ሎሚ ኣጋ ምሸት ኣብ ቅድሜኻ ንመጽእ ኣለና። ኣብ ዘዘለናዮ ጎይታ ምሕረት ክትገብረልና፣ ክትብጀወና እግዚኣብሔር። ቃልካ ክልኢኽካ ከተሕውየና ናባኻ ንጥምት ኣለና። ተስፋና ንስኻ ኢኻ። ኣብ ምሕረትካ ንውክል ኣለና። ኣብ ጸጋኻ ንጽጋዕ ኣለና። ኣብ ጉልበትካ ንምርኮስ ኣለና እሞ ጎይታ ብዘካኻ ካልእ ከም ዘይብልና በይንና ምዃንና እግዚኣብሔር። ሎሚ ኣጋ ምሸት እግዚኣብሔር ነፍሲ ወከፍና በይንና ብብሕትና ብግልና ኣብ ቅድሜኻ ንመጻካ ኣለና። እግዚኣብሔር ንስኻ ናይ ጅምላ ኣምላኽ ኣይኮንካን። ንስኻ ንበይንና ኢኻ ጸዊዕካና ቅድም፣ ደሓር ኢኻ ናብ ማሕበር ሓዊስካና እሞ ሕጂ እውን ንበይንና ኢኻ ቅድም ክትፈልጠና ትደሊ። ንበይንና ኢኻ ቅድም እግዚኣብሔር ክትዛረበና ትደሊ። ንበይንና ኢኻ እግዚኣብሔር ክትልውጠና ትደሊ እሞ ከም ንበይንና ኮይንና ማንም ረዳኢን ሓጋዝን ከም ዘይብልና ከምቲ ያዕቆብ ክጽውዓካ ከሎ ንኹሎም ስድርኡ ኣሕሊፉ ንበይኑ ምሳኻ ዝተቓለሰ እሞ ካባኻ ምሕረት ዝረኸበ ሎሚ ኣጋ ምሸት ንበይንና እግዚኣብሔር ረድኤትና ንስኻ ኢኻ፣ ጉልበትና ንስኻ ኢኻ፣ ሓይልና ንስኻ ኢኻ፣ ተስፋና ንስኻ ኢኻ፣ ኣለና እንብሎ ትምክሕትና ንስኻ ኢኻ። ናባኻ ጥራይ ንጥምት ኣለና። ብኢየሱስ ክርስቶስ ስም እግዚኣብሔር እቶም ናባኻ ዝጥምቱ ገጾም የንጸባርቕ፣ ገጾም ኣይሓፍርን ተባሂሉ ኣሎ እሞ የንጸባርቑ፣ ገጾም ኣይሓፍርን ተባሂሉ ጸሒፉ ኣሎ እሞ ናባኻ ንጥምት ኣለና። ስለዚ ተሕፍረና እግዚኣብሔር ኣይክንሓፍርን ኢና እሞ እግዚኣብሔር ብኸምኡ ጥራይ ኢድና ስለ ዘይትመልሰና ተመስገን። ጎይታ ስለ ሓድሕና ተመስገን። ኣብ ማእኸልና ቃልካን መንፈስ ቃልካን ኣፍስስ። ንስኻ ይትከልከል፣ ኩሉ ንኽብርኻ። ብስም የሱስ ኣሜን ኣሜን። እግዚኣብሔር ይመስገን። እንኳዕ ደሓን መጻኹም። ክብርና ኣምላኽ ይኹን። ኣምላኽ ዓላማ ኣለዎ። ነፍሲ ወከፍና እግዚኣብሔር ክዛረበና እዩ ጸዊዕና። ቅድም ብግልና እግዚኣብሔር ክፈልጠና ዝደሊ ደሓር እዩ ኣብ ማሕበር ዝሕውሰና። ስለዚ ኩሉ ሻዕ ብግልና እውን ንኣምላኽ ክንፈልጦ፣ ብግልና እውን ንእግዚኣብሔር ክንደልዮ ይግባኣና። እሺ፣ ሎማዓንቲ እውን ኣብ ግልና ክሰርሕ ስለ ዘለዎ፣ ኣብ ግልና ቅድም እግዚኣብሔር ክሰርሕ ዘለዎ፣ ከይቀበጽና ኸ ኢና። መጽሓፍ ቅዱስ እንታይ ኢሉ? ኣብ ማቴዎስ፣ ኣብ ሉቃስ 18 ሓንቲ ሰበይቲ ፍትሒ ደልያ ኢልዋ። ፍትሒ ምስ ደለየት ናብቲ ንጉስ እናኸደት፣ እቲ ንጉስ ከኣ ንኣምላኽ ኣይፈርህ፣ ንሰብ ኣይሓፍር፣ ጨካን ንጉስ እዩ ነይሩ። ነዚ ንጉስ እዚ ኩሉ መዓልቲ ትመጽእ እሞ ትጠርዓሉ። ምስዚ መባእስተይ ክሳብ መዓስ ኢኻ ፍትሒ ዘይተምጽኣለይ እናበለት ኩሉ ሳዕ ዕለት ዕለት ትዛረቦ ነይራ። ደሓር ኣብ መጨረሻ ላሕ ስለ ዘበለቶ፣ ኣነ ንኣምላኽ ኣይፈርህን እየ፣ ንሰብ ከኣ ኣይሓፍርን እየ። እዛ ሰብ እዚኣ ግና መዓልቲ መዓልቲ መጺኣ ላሕ ኣቢላትኒ እያ እሞ ምእንቲ ከዕርፍ ፍትሒ ከውጽኣላ እዩ በለ ይብለና። ሕጂ ናብ እግዚኣብሔር ክንጠርዕ ከለና፣ ኩሉ ሻዕ ክንጽውዖ ከለና፣ እግዚኣብሔር ሓደ ካብቲ ባህሪኡ ከየቋረጽና ከይቀበጹ ክጽልዩ ከም ዘለዎም ክምህሮም ስለ ዝደለየ ይብለና። ከይቀበጽና ኩሉ መዓልቲ ቀጻሊ ዝኾነ ንዝዛረብዎ ብእምነት እግዚኣብሔር ዝኣምንዎ እዮም ዘደንቕዎ። ዝገርመኩም መጽሓፍ ቅዱስ፣ ብዘይ ምእማኖም ገረሞ ይብለና የሱስ ክርስቶስ። ክልተ ነገር ይገርሞ ንጎይታ። ሰባት ምእማን ክኣብይዎ ከለዉ ክንድዚ ዓቢ ተኣምር እናገበረ ሓያል ኣምላኽ ክነሱ የገርሞ። ደሓር ሓደ ሓለቓ ሚእቲ ኸኣ ብምንታይ ኣገሪሞ ምስለኩም? ብምእማኑ ኣገሪሞ። ሕጂ ንሕና ኸኣ ምእማን ከኣ ግብሪ ስለ ዝኾነት ምስ ኩነታት ትኸይድ ኣይኮነትን፣ ምስ ከባቢ ትኸይድ ኣይኮነትን፣ ምስ ብዙሓት ጅምላ ትኸይድ ኣይኮነትን። ንበይንና ክንኣምኖ እግዚኣብሔር ይደልየና። እሺ፣ ሎማዓንቲ ዝዛረበሉ ክፍሊ እንደገና ቅብኣት ናይቲ ቅዱስ ምቕባልን ምዕቃብን ዝብል እዩ። ንእሽተይ ክዛረብ እየ እሞ ተኽኢልና ግዜና ከይተወደእ ከሎ ንእሽተይ ክንጽሊ ደልየ ኣለኹ ማለት እዩ። ዝሓለፈ እዋን ብሓደ ክልተ ደቂቕ ኣጠቓልል ከብለልኩም፣ ኣምላኽ ሓደ ካብቲ ዝዓየሉ ኣብቲ ክፍሊ ዝረኣናዮ ንዳዊት ብዛዕባ ጎይታ እውን ክዛረብ ከሎ፣ ጽድቂ ፈቶኻ፣ ዓመጻ ጸላእካ። ስለዚ ኸኣ እግዚኣብሔር ኣምላኽካ ሓለፋ ብጾትካ ብቅዱስ ቅብኢ ብዘይቲ ሓጎስ ቀብኣካ እዩ ዝብል ኢልና ነርና። ኢንፋክት ብዛዕባ ዳዊት ክዛረብ ከሎ ድማ እንታይ ኢሉ? ዳዊት ወዲ እሰይ ኩሉ ፍቓደይ ዝገብር እዚ ከም ልበይ ሰብኣይ ረኺበ ኣለኹ። ሕጂ እግዚኣብሔር ካብቲ ሓደ ኣምላኽ ምሳና ክዓይ ምሳና ክኸውን ዝህበና ቅድመ ኩነት ቃል ኣምላኽ እንታይ ዝብለና? ንጽድቂ ክንፈቱ ንዓመፅ ክንጸልእ ከም ዝግባአና ገለ ክፍሊ ተዛሪብና ነርና። ስለዚ ዳዊት ብባህሪኡ ንቃል ኣምላኽ የፍቅሮ ከም ዝነበረ፣ ንቃል ኣምላኽ ይሕልዎ ከም ዝነበረ፣ ንዓኻ ከይብድል ምእንቲ ሲ ንቃል ካብ ልቢ ዓቆርኮ እናበለ ንቃል ኣምላኽ የስተንትን ከም ዝነበረ መዝሙር ዳዊት ብምሉእ ተሪእናዮ። ዳዊት ንቃል ኣምላኽ ንመዝሙር ነቲ ኣምልኾ ናይ እግዚኣብሔር ኩሉ ግዜ ኣብ ኣምልኾኡ ንቃሉ ንሕገጋትካ ኣፍቀርኩ እናበለ ብዙሕ ግዜ ክዛረብ ከሎ ንሪኦ። ስለዚ ኣብቲ ክፍሊ ዝረኣናዮ እንታይ ነይሩ? እግዚኣብሔር ጽድቂ ዝፈቱ ዓመፅ ዝጸልእ ወለዶ ወይ ሰባት፣ ግለሰባት እግዚኣብሔር ከም ዝደሊ። ስለዚ ድማ እዩ ዳዊት ንኣምላኽ ልቡ ዘቐመጠሉ ምኽንያት ዓመፅ ከም ዝጸልአ ወይ ድማ ሓሳብ ኣምላኽ፣ ፍቓድ ኣምላኽ ዝገብር ምዃኑ መጽሓፍ ቅዱስ ይዛረበና። ካልእ እንታይ ኢልና ነርና? ንእሽተይ ከዘክረኩም፣ ነዚ መንፈስ ኣምላኽ እዚ፣ ነዚ ቅዱስ መንፈስ እዚ እንተ ደኣ ኣጉሂናዮ፣ ሕጂ መጽሓፍ ቅዱስ እንታይ ኢሉ? በታ መዓልቲ ምድሓን ተሓተምኩምሉ ናይ ኣምላኽ መንፈስ ቅዱስ ሲ ኣይተጉህይዎ። መንፈስ ቅዱስ ይጉሂ ምዃኑ፣ ካብቲ ዘጉህዮ ነገር ከዓ መሪ፣ ንድሪ፣ ኩራ፣ ታዕታዕ፣ ጸርፊ፣ ምስ ኩሉ ክፍኣት ዘበለ ካባኻትኩም ይርሓቕ። ኣብቲ ክፍሊ ንሪኦ ንናይ እግዚኣብሔር መንፈስ ቅዱስ ኣይተጉህይዎ ክብል ከሎ እዚ ኩሉ ኣርሕቕዎ ይብለና። ኣብ ትሕቲ ኢንፋክት ኢሉ ኣሎ። ስለዚ ንሓሶት ኔው በልዎ፣ ኣካል ሓድሕድ ኢና እሞ ነፍሲ ወከፍ ምስ ብጻዩ ሓቂ ተዛረቡ። ኮርዩ ሓጢኣት ከዓ ኣይትግበሩ፣ ኣብቲ ቁራኹም ፀሓይ ኣይዕረብኩም። ብፍላይ ቂም ንናይ እግዚኣብሔር መንፈስ ኣምላኽ ሓደ ካብቲ ዝደልየና እንታይ እንተ ደኣ ኢልና ቂም፣ ኩራ፣ ታዕታዕ፣ ጽልኢ፣ ምሪ፣ ጸርፊ ዝኣመሰለ ብምሉኡ ንመንፈስ ኣምላኽ ከም ዘርሕቆ። ኣብቲ ክፍሊ እንታይ ኢልና ነርና ሽዑ? መንፈስ ኣምላኽ ደቂ እስራኤል ስለ ዘጉሃይዎ ባዕሉ ጸላኢኦም ከም ዝኾነ፣ ንሳቶም ግና ዓለው፣ ንቅዱስ መንፈሱ ኸዓ ኣጉሃዩ። ስለዚ ጸላኢኦም ኮነ፣ ባዕሉ እውን ተዋግኦም ይብለና። ንእግዚኣብሔር መንፈስ ቅዱስ ስለ ዘጉሃይዎ መንፈስ ቅዱስ ይብለና ባዕሉ ጸላኢኦም ኮነ፣ ተዋግኦም እብለና። ስለዚ መንፈስ ቅዱስ ከነጉህዮ ከም ዘይብልና፣ መንፈስ ቅዱስ እቲ ቅብኣት ናይቲ ቅዱስ ክንብል ከለና መንፈስ ቅዱስ ኣብ ዕዮ ማለት ምዃኑ። ኢንፋክት ሎሚ መዓንቲ ዘርእየኩም እንታይ እዩ እንተ ደኣ ኢልኩም፣ እዚ መንፈስ ቅዱስ እዚ፣ ብዘይ እዚ መንፈስ ቅዱስ እዚ ሓንቲ ክንገብር ኣይንኽእል ኢና። ክርስትያን ክርስትያናዊ ሓዳር ክገብር እንተ ደኣ ኮይኑ ናይቲ ቅዱስ ቅብኣት የድልዮ። እንተዘይኮነ ክገርመኩም፣ ክርስትያናዊ ሓዳር ክገብር፣ ክርስትያናዊ ሓዳር ብህይወት ክርስትያን ኮይኑ ክነብር ናይቲ ቅዱስ ቅብኢ የድልዮ። ከገልግል ጥራይ ኣይኮነን፣ ገርመኩም፣ ክነብር ክርስትያን ኮይኑ ንባዕሉ ዘለናዮ ዘመን ከቢድ ዘመን እዩ። ስለዚ መጽሓፍ ቅዱስ እንታይ ዝብለና ዘሎ? ንቃል ኣምላኽ፣ ነቲ ዝሰማዕናዮ ቃል ክንለማመዶ ኣለና ማለት እዩ። ዝሰማዕናዮ ቃል ኣሎ። ኩሉ ግዜ ከነንብብ ከለና፣ ከነስተንትን ከለና፣ ካልኦት ክምህሩና ከለዉ ዝተምሃርናዮ ዝሰማዕናዮ ቃል ብምሉኡ ያዕቆብ እንታይ ኢልና ኣሎ መስለኩም? ርእስኹም እናጠበርኩም ሰማዕቲ ቃል ጥራይ ኣይትኹኑ፣ ገበርቲ ቃል ኩኑ። ገበርቲ ቃል ኩኑ ክብል ከሎ ኣብቲ ናይ እንግሊዝኛ ፕራክቲስ ዘ ወርድ ዝብል ቃል ኣሎ። ገሊኡ ፕራክቲስ እንታይ ማለት እዩ? ሎማዓንቲ እንተ ደኣ ኣይትጻረፍ ዝብል ኣንቢብካ ገዛኻ ከይድካ ክትላመዶ ኣለካ። ትሪኡ ኣለኹም? መመሊስካ እንድሕር ትጻረፍ ኣለኻ ኮይንካ ርእስኻ እናጠበርካ ትነብር ኣለኻ። ወይ ድማ ቂም እግዚኣብሔር የጉህዮ እዩ ዝብል እንተ ደኣ ኣንቢብካ ቂም ንዘለውካ ኩሎም ምሕረት ትገብር። ዝገርመኩም ብምሉኡ ዘንበብናዮ ክፍሊ ዝተምሃርናዮ ኩሉ መዓልቲ ከይድና ክንለማመዶ ኣለና። ክንለማመዶ ከለና ምስ መንፈስ ቅዱስ ኣብ ሓደ እናመጻና ናይ እግዚኣብሔር መንፈስ እናተመቸኦ፣ እናተመቸኦ፣ እናተመቸኦ ኣብ ልዕሊና ኮይኑ ክዓይ እናቃለለሉ ይመጽእ። ስለዚ መጽሓፍ ቅዱስ ነቲ ቃል ኣምላኽ ብፍላይ ምእዛዝ ነቲ ቃሉ ዝብል ንቃል ኣምላኽ ዝሓለፈ እዋን ኣንቢብያ ይኸውን ኣይፈልጥን። ዮሃንስ 14:21 እንታይ እያ ትብል? ከምዚኣ ትብል፣ እቲ ትእዛዘይ ዘለዎ እሞ ዝሕልዎ ንሱ እዩ ዘፍቅረኒ ጎይታ እዩ። ነቲ ዘፍቅረኒ ድማ ኣቦይ የፍቅሮ እዩ፣ ኣነ እውን ኣፍቅሮ፣ ርእሰይ ድማ ይገልጸሉ። ርእሰይ ይገልጸሉ ክብል ከሎ መጽሓፍ ቅዱስ ጥራይ ይግለጸሉ ዘይኮነሲ ቅልጽመይ ይገልጸሉ። ኣብ ስራሕ ምስኡ ይኸውን፣ ምስኡ ኣቱ፣ ምስኡ ይወጽእ እዩ ዝብል ዘሎ። ስለዚ እምበኣር እግዚኣብሔር ምሳና ክኸውን እንድሕር ኮይኑ፣ ርእሱ ክገልጸልና እንተ ደኣ ኮይኑ፣ ነቲ ቃል ኣምላኽ ነቲ ትእዛዙ ዝሕልዎ ንሱ እዩ ዘፍቅረኒ። ዝሰማዕናዮ ቃል ገርመኩም ክንላመዶ ኣለና። ሓንቲ ቃል ዝሰማዕናዮ ሎማዓንቲ ክንላመዶ ይግባኣና ኣብ ህይወትና። ስለዚ መጽሓፍ ቅዱስ ብዛዕባ ምእዛዝ ብዙሕ ምበልኩ፣ ከምቲ ዝበልኩም ዓንተወይ ግዜ እውን ሓጺር ጥራይ ክዛረብ ሎማዓንቲ ደልየ ኣለኹ ተኾይኑለይ። ግን ርእስና ንቃል ኣምላኽ ነቲ ዝሰማዕናዮ ሓሓንቲ ሰሚዕና ክንከይድ ከለና ቃል ኣምላኽ እታ ሓንቲ ዝሰማዕናያ ክንነብራ ክንለማመዳ ክንጅምር ኣለና። እንተዘይኮነ ሰማዕቲ ጥራይ እናኾንና ርኢኹም ኣፍቅሩ እናበለና ከሎ ክንጻላእ ወይ ከዓ ምረት፣ ነድሪ፣ ጽልኢ፣ ቁጥዓ እናበለና ከሎ እንደገና ከዓ ክንነብሮ እንድሕር ኮይንና መጽሓፍ ቅዱስ ኣብ ዕብራውያን 4:11 ከምዚ ኢልዎም ቃል ኣምላኽ፣ ስለዚ ሓደ እኳ ናይቲ ዘይምእዛዝ ኣርኣያ ወሲዱ ከይወድቕ፣ ንቃል ኣምላኽ ዘይምእዛዝ ናብታ ዕረፍቲ እቲኣ ክንኣቱ ግና ንጋደል ይብል ኣሎ። ክንኣቱ ንጋደል። ሕጂ ምእንቲ ብዘይምእዛዝ ከይንዕንቀፍ እዩ ዝብል ዘሎ፣ ከይንወድቕ። ደቂ እስራኤል ቃል ኣምላኽ ሰሚዖሞ፣ ቃል ኣምላኽ ተዋሂብዎም ምእዛዝ ስለ ዝኣበዩ ናብቲ ዕረፍቲ ክኣትዉ ኣይከኣሉን። ሕጂ መጽሓፍ ቅዱስ ግደፍዎ፣ መንፈስ ኣምላኽ ምሳና ኮይኑ ኣምላኽ ርእሱ ክገልጸልና ጥራይ ዘይኮነሲ ንቃል ኣምላኽ ዘይንለማመዶ ሰማዕቲ ቃል ጥራይ ምስ ንኸውን ናይ እግዚኣብሔር ቃል ናይ ብሉይ ኪዳን ኣምጺኡ ክምስለሎም ከሎ ከይንወድቕ ምእንቲ ናብ ዕረፍቱ ክንኣቱ ንጋደል ክብል ከሎ ነቲ ቃል ኣምላኽ ዕለት ዕለት ንለማመዶ። ዝሰማዕናዮ ቃል ርኢኹም ዓንተወይ ንሓድሕድኩም ሓቂ ተዛረቡ ብል ነይሩ። ክንላመዶ ኣለና ማለት እዩ። ክንላመዶ ኣለና ማለት እዩ። ሓቂ ምዝራብ ክንለማመድ ኣለና። መጽሓፍ ቅዱስ ዘዝበለና ዘዝተምሃርናዮ ዕለት ዕለት ክንለማመዶ ኣለና። ንጎረቤትኩም ኣፍቅሩ ኢልና ክነፍቅር ኣለና። ንዝጸልኡኹም ስሊኦም ጸልዩ ክብለና ከሎ ኣፍቅርዎም ክብለና ከሎ ክንለማመዶ ኣለና። ዝገርመኩም ነቶም ዘይቅበልኹም ተቐበልዎም፣ ንዝረግሙኹም መርቕዎም ዝብል ዘሎ ዝገርመኩም መጽሓፍ ቅዱስ እቲ ትእዛዘይ ዘለዎ እሞ ዝሕልዎ። ሕጂ ክረግሙና ከለዉ ኣብ ክንዲ መርገም መርገም ኣይትምለሱ ስለ ዝበለና ርእስኻ ክትህብ ከለኻ ማለት እዩ። ነቲ ቃል ኣምላኽ ሎሚ ክሪኦ ከለኹ፣ ኮፍ ኢለ ክሪኦ ከለኹ፣ ኣብ ህይወተይ ኣብ ኩሉ ክሪኦ ከለኹ እንታይ እዩ ዝሽግረና ዘሎ? ርእስና ነቲ ቃል ኣይሃብናዮን። እቲ ቃል ክመርሓና፣ እቲ ቃል ኣብ ህይወትና መጺኡ ክሰርሕ ክልውጠና ፍቓደኛታት ኣይኮናን። ስለዚ ድማ ኣብ ህይወት ሰብ ዝገርመኩም ምናልባት ሰለስተ ዓይነት መገዲ ኣሎ ኣብ ክርስትና። ክርስትያን መጀመርያ ይድሕን፣ ምስ ደሓነ እቲ ቀዳማይ ስቴፕ ብጎይታ ኣሚኑ ይድሕን። ብድሕሪኡ ድማ ሳንክቲፋይ ይኾን ወይ ከዓ ይቕደስ ወይ ከዓ ንቃል ኣምላኽ ኣብ ዕለት ዕለት ናብ ህይወቱ እናምፀ ይለማመድ፣ ይፍለ። ነቲ ዋና ነቲ በዓል ቤት ምቹእ ይኸውን ማለት እዩ። እንታይ ይኸውን? ዕለት ዕለት ንቃል ኣምላኽ ናብ ህይወቱ እናምፀ ይፍለ። ሕጂ ምቕዳስ ማለት እንታይ ማለት እዩ? ወይ ከዓ ሳንክቲፊኬሽን ማለት ትርጉሙ ንኣብነት ኣብ ቦታኻ ክትውዕል ከለኻ ማለት እዩ። ንኣብነት ካሜራ እንድሕር ኮይና ክትስእል ኣለዋ፣ ሴድያ እንድሕር ኮይና ኮፍ መበሊ ክትከውን ኣለዋ፣ ወይ ድማ ሴድያ ኮይና ሰባር እንተ ደኣ ኮይና ኮፍ መበሊ ኣይትኸውን እያ። ሰባር ሴድያ እንታይ ኢኻ ትገብሮ? ትጉሕፎ ወይ ተዕርዮ። ሕጂ ምቕዳስ ማለት ነቲ በዓል ቤት ነቲ ዋና ክጥቀመልካ ምእንቲ ምቹእ ምዃን። ሴድያ እንተ ደኣ ኮይንካ ሴድያ ኩን፣ እንተ ደኣ ጠረጴዛ ኮይንካ ጠረጴዛ ኩን፣ መብራህቲ ተኮይንካ መብራህቲ ኩን። ስለዚ ነቲ ቃል ኣምላኽ እናምጻኻ ኣብ ህይወትካ ክትለማመዶ ኣለካ። ዝገርመኩም መብዛሕትኡ ክርስትያን ምስ ደሓነ ድሕሪ ድሕነት ኔክስት ወይ ከዓ ብድሕሪኡ ዘሎ ደረጃ ክድይብ ፍቓደኛ ኣይመስልን እዩ። ምናልባት እቲ ፍልጠት ክኸውን ይኽእል እዩ። ኣምላኽ ግን ካባና ዝጽበዮ ምቕዳስ ዝበሃል ኣሎ። ብድሕሪኡ ድማ ምናልባት ምናልባት ሓደ ዓይነት ጌርና ክንትርጉሞ ንኽእል፣ ክንፈላለዩ፣ ኣነ ግን ፍልይ ኣቢለ ክትርጉም እየ። ኮንሲክሬሽን ይበሃል። ቅድም እቲ ቃል ኣምላኽ ክገዝኣካ ትህቦ እሞ፣ ብድሕሪ ግን ንስኻ ንባዕልኻ ነቲ ቃል ኣምላኽ ርእስኻ ትህቦ። ልክዕ ከምቲ ጎይታ ዝበሎ፣ ጎይታ እንታይ ኢሉ? "ኣቦ፣ ፍቓድካ እንተ ደኣ ኮይኑሲ፣ እዚ ጽዋእ እዚ ካባይ ይሕለፍ፣ ግናኸ ከም ፍቓድካ እምበር ከም ፍቓደይ ኣይኹን።" ኩሉ ነገር ናባኻ ደይኮንካ ትስሕቦስ፣ እስኻ ኣብ ፍቓድ ኣምላኽ ትኣቱ። ሕጂ እግዚኣብሔር መጀመርያ የድሕነካ፣ ደሓር ድማ ብቓሉ ገይሩ ይሓጽበካን ይቕድሰካን፣ ብድሕሪኡ ድማ ንስኻ ርእስኻ ትህብ። ንስኻ ንሓሳብ ኣምላኽ፣ ንፍቓድ ኣምላኽ፣ ንዕኡ ጥራይ ይመቻኣዮ እምበር፣ ጎይታ የሱስ ዝገርመኩም ፍጹም ሰብ ከማና ስለ ዝኾነ፣ እቲ ዝረኽቦ መከራ እውን ርእይዎ ስለ ዝነበረ፣ ፈሊጥዎ ስለ ዝነበረ፣ ከምዚ ከማና ኣብ ጌተሰማኔ ክጽሊ ከሎ ካብ ገጹ ጥብጥብ ረሃጽ ከም ደም ኮይኑ ይነጥብ ነይሩ። ኣዝዩ ተጨኒቑ። ገሊኣቶም ናይ መጽሓፍ ቅዱስ ሊቃውንቲ እንታይ ይብሉ? እዚ ነገር እዚ ብሳይንስ እንድሕር ርኢናዮ፣ ሰብ ኣዝዩ እንድሕር ተጨኒቑ ኣብ ርእሱ ዘሎ መትኒ ይብተኽ እሞ ከም ረሃጽ ደም ጥብጥብ ይብሎ። የሱስ ክርስቶስ ኣዝዩ ተጨኒቑ ናብ መከራ ክኣቱ ስጋን ደምን ሰብ ስለ ዝኾነ፣ ፍጹም ሰብ ኮይኑ ስለ ዝነበረ፣ ኣምላኽ ክነሱ፣ ፍጹም ኣምላኽ ክነሱ ናብኡ ክኣቱ ዝደሊ ኣይደልን እዩ። ግናኸ እንታይ ኢሉ? "ፍቓድካ ደኣ እምበር ፍቓደይ ኣይኹን።" ዝገርመኩም፣ እዛ ጽዋእ እዚኣ ካባይ ኣሕልፋ፣ ግናኸ ፍቓድካ ደኣ እምበር። ዝገርመኩም፣ ክርስትያን ርእሱ ንቓል ኣምላኽ እናምሰለ እናምሰለ ምስ ከደ፣ ብድሕሪ ዘለዎ ደረጃ ግን እንደገና ርእሱ ንኣምላኽ እንዳሃበ፣ ዝጎድኦ እኳ እንተኾነ፣ ዘይምችኦ እኳ እንተኾነ፣ ናብቲ ቃል ኣምላኽ፣ ናብ ሓሳብ ኣምላኽ እናኣተወ ክኸይድ ይግብኦ። ስለዚ ድማ እዩ መጽሓፍ ቅዱስ፣ "ብዘይ ቅድስና ሓደ እኳ ንእግዚኣብሔር ክርእዮ ኣይርእዮን እዩ እሞ፣ ንቅድስና ንሰላም ምስ ኩሉ ሰብን ሰዓብዎ" ንብል። ንቃል ኣምላኽ፣ ነቲ ንሰምዖ ዘለና ቃል፣ ኩሉ መዓልቲ ዝቕድሰና ቃል። ዝገርመኩም፣ ቃል ኣምላኽ ይቕድሰካ። ከመይ ገይሩ ይቕድሰካ? ነቲ በዓል ቤት ምቹእ ይገብረካ። ስለዚ ዝሰማዕካዮ ቃል መዓልቲ መዓልቲ ትለማመዶ። መዓልቲ መዓልቲ። ንዳሕራይ ክንሳሐ ዘይኮነስ፣ ሽዑ ሽዑ ትለማመዶ። ሎማዓንቲ እግዚኣብሔር ሓንቲ ቃል ክዛረበካ ከሎ፣ ሓንቲ ቃል ክተንብብ ከለኻ፣ ብኣሕዋት ክምህሩኻ ከለዉ፣ ብመዝሙር ክትሰምዖ ከለኻ፣ ከይድካ ክትለማመዶ ኣለካ። ፕራክቲስ ክትገብሮ ኣለካ። ኣብ ህይወትካ ትለማመዶ። እንተዘይኮነ ግን ህይወት የብልካን ማለት እዩ። እምበኣር ናይቲ ቅዱስ ቅብኣት ዝመጸሉ መገዲ፣ ምናልባት ናብቲ ቃል ክኣቱ እንተ ደኣ ኮይነ፣ ተቐዳሚት ተድልየና ጽግዕተኛ ክንከውን ኣለና። ጽግዕተኛ ክብል ከለኹ እንታይ ማለት እዩ? ሰብ ክርስትያን ሓዳር እኳ ክገብር፣ ክርስትያናዊ ሓዳር ክገብር፣ ምሳሌ እየ ክበኩም፣ ምክንያቱ ካብቲ ክፍሊ መጽሓፍ ቅዱስ እውን ሓደ ሓሳብ ከንብብ ስለ ዝኾንኩ። ናይ ክርስትያን ሓዳር ክገብር፣ ክርስትያናዊ ናብራ ክነብር፣ ናይቲ ቅዱስ ቅብኣት ወይ ከዓ መንፈስ ቅዱስ የድልዮ። ኣብ ኤፌሶን 5:18 ክሳብ 21 ዘሎ ክፍሊ እቲ ቃል ንፈልጦ ኢና። ዝርገት ኣለዎ እሞ ብወይኒ ኣይትስከሩ ይብል። ግናኸ ብመዝሙርን ምስጋናን ብመንፈሳዊ ቅኔን ብልብኹም ንጎይታ እናተቐነኹምሉን እናደረስኩምሉን ንሓድሕድኩም እናተዘራረብኩምን መንፈስ ይምላእኩም ይብል። ሕጂ ኣብዚ ክፍሊ እዚ እንታይ ዝብል ዘሎ ተራእየልኩም? ንሓድሕድኩም እናተዘራረብኩም፣ ቃል ኣምላኽ እናተዘራረብኩም፣ እናደረስኩም፣ እናተቐነኹም መንፈስ ቅዱስ ይምላእኹም፣ መንፈስ ቅዱስ ተመልኡ። ብድሕሪ እንታይ? ንኣምላኽን ነቦን ስለ ኩሉ ነገር ብስም ጎይታና የሱስ ክርስቶስ ኩሉ ሳዕ እናመስገንኩምዎ፣ ንሓድሕድኩም ብፍርሃት ክርስቶስ እዙዛት ኩኑ ይብል። እቲ ዝገርም፣ ድሕሪ እዚ ክፍሊ እንተ ደኣ ኣንቢብኩም፣ ብዛዕባ ናይ ሰብኣይን ሰበይትን፣ እቲ ሰብኣይ ከምቲ ክርስቶስ ንማሕበሩ ዘፍቀራ ከፍቅር ከም ዝግብኦ፣ እታ ሰበይቲ ድማ ከምቲ ማሕበሩ ንክርስቶስ ብኹሉ ትእዘዞ ክትእዘዞ ከም ዝግብኣ እናበለ ይኸይድ። ኣብቲ ላዕሊ ግን እንርስዖ እንታይ እዩ? መብዛሕትኡ እዋን ነንስቲ ተኣዘዛ፣ ንሰብኡት ኣፍቅሩ፣ ከምዚ ኩኑ ምባል ንብሎ ኢና። እንዝንግዖ ነገር ግን ጳውሎስ ነዚ ነገር እዚ ክትገብሩ ንሓድሕድኩም ብመዝሙርን ምስጋናን መንፈሳዊ ቅኔን ብልብኹም ንጎይታ እናተቐነኹምሉን እናደረስኩምሉን ንሓድሕድኩምን እናተዘራረብኩም መንፈስ ይምላእኩም ኢሉ ኣሎ። እቲ መንፈስ እንተ ደኣ መሊእካ ብድሕሪኡ ንሓድሕድኩም ብፍርሃት ክርስቶስ እዙዛት ኩኑ ይብል። ድሓር ቀጺሉ ብዛዕባ ሰብኣይ ብዛዕባ ሰበይቲ ይዛረብ። ኣሕዋተይ፣ ክርስትያናዊ ሓዳር ንባዕሉ፣ ክርስትና ህይወት ንባዕሉ ብዘይ መንፈስ ቅዱስ፣ ብዘይቲ ናይቲ ቅዱስ ቅብኣት ከም ዘይከኣል ጳውሎስ ባዕሉ ቅድሚ ግበሩ ምባሉ መንፈስ ተመልኡ ኢሉ ኣሎ። መንፈስ ከይተመልኣኻ ሓዳር ወላ ኣይከኣልን። ክርስትያናዊ ሓዳር ከምቲ ኣብ ቃል ኣምላኽ ዘሎ ክርስትያናዊ ሓዳር ብዙሓት ርግጸኛ እየ፣ ምናልባት ብቴሌቪዥን እውን ክመሓላለፍ ከሎ ብሓዳር ብዝሓልፍዎ ክርስትያናት ክነሶም ብዙሕ ነውፂ ኣብ ብዙሕ ጸበባ ክህልው ይኽእሉ እዮም። ክርስትያናት ክነሶም ከመይ ገይሮም ከም ዝሓልፍዎ እውን ዝተጨነቑ ይህልው እዮም። መጽሓፍ ቅዱስና ግን ቅድሚ ከምኡ ግበሩ ምባሉ መንፈስ ተመልኡ ኢሉ ኣሎ። ዝገርም፣ ክርስትያን ቅዱስ ዝኾነ ክርስትያናዊ ዝኾነ ሓዳር ክገብር መንፈስ ቅዱስ ክምላእ ኣለዎ። ብዘይ መንፈስ ቅዱስ ክርስትያናዊ ሓዳር ኣይከኣልን። ስለዚ ድማ ኢኻ መጀመርያ ሓዳር ተዘይገበርካ፣ ሓዳር ክትገብር ስለ ዝኾንካ ሓደ መዓልቲ ብዘይቲ ናይቲ ቅዱስ ቅብኣት ክርስትያናዊ ሓዳር ክትገብር ኣይትኽእልን ኢኻ። በይንኻ ክትነብር ተወሲንካ እውን፣ ሓዳር ዘይብልካ ክትነብር ከለኻ እውን ብዘይቲ ናይቲ ቅዱስ ቅብኣት ክርስትያን ኮይንካ ክትነብር ኣይከኣልን እዩ። ኣብ ሓዳር ተለኻ ከዓ ሓዳር ዘለዎ ዋጋ እናኸፈልካ ክርስትያናዊ ዝኾነ ሓዳር ክትገብር እንድሕር ኮይንካ ናይቲ ቅዱስ ቅብኣት የድልየካ። እቲ መንፈስ ክትምላእ ኣለካ። መንፈስ ከይተመልአ ሰብ ክርስትያናዊ ሓዳር ክገብር ሽግር እዩ። ሓዳር ክገብር ይኽእል እዩ። ክርስትያናዊ ሓዳር፣ ንኣምላኽ ዝኽብር ሓዳር፣ ክርስቶስ እዚ ርእሱ ሓዳር፣ ክርስቶስ ሓቀኛ ዝገዝኦ ሓዳር ምግባር ካልእ ሕቶ እዩ። ሓቀኛ ህላውነት ክርስቶስ ኣብቲ ኣፍ ደገ፣ ኣብቲ ገዛ ብዙሕ ግዜ ገሊኦም ኣሕዋትና ገለ ጽሑፍ ጽሑፉ ኖ፣ ጽቡቕ ጽሑፍ፣ ብፍላይ ኣምሓርኛ፣ ናይዚ ገዛ ናይዚ ቤት እዚ ርእሲ ክርስቶስ እዩ ኢሎም ኣብ ቤቶም ይጽሕፉ። ጽቡቕ እዩ። ሕጂ ከምቲ ጽሑፍ ሓቀኛ ብመንፈስን ብግብርን ናይ ሓቂ እቶም ሰብ ሓዳር ዝፈልጥዎ ክርስቶስ ርእሲ ምዃኑ፣ ሰባት ድብልዎ ይበልኩን፣ ደገ ዘለዉ ዝብልዎ ይበልኩን፣ ዝመስሎ ኣይበልኩን። ነገር ግን ሓቀኛ ኣብዚ ቤትና እዚ ክርስቶስ ርእሲ እዩ፣ ዘገርም ዓይነት ናይ እግዚኣብሔር ግርማን ህላውነትን ኣለዎ ዝብሉ ሰብ ሓዳር እንተ ደኣ ኣለዉ ኮይኖም ቅድም ብመንፈስ ቅዱስ ተመሊኦም ክኾኑ ኣለዉ። እሶም ንባዕሎም መንፈስ ቅዱስ ከይተመልአ ሰብ ንኣምላኽ ዘኽብር ሓዳር ክህልዎ ኣይክእልን እዩ። ከምቲ ዝግባእ ሰብኣይ እንተ ደኣ ኮይኑ ከምቲ ዝግባእ ንሰበይቱ ከፍቅራ፣ ሰበይቲ እንተኮይና ከዓ ከምቲ ዝግባእ ከምቲ ቃሉ ንሰብኣያ ክትፈርሆን ክትግዝኦን ክትእዘዞን መንፈስ ቅዱስ የድልያ። ቅብኣት ናይቲ ቅዱስ እንድሕር ደየለ ኮይኑ ብክእለትካ ብሓይልኻ ሕጊግ ትብል። ምናልባት ኣትየ እሞ መውፅኢ ይብሉን እናበለ ሰብ ሕጊግ እናበለ ክነብር ይከኣል እዩ። መውፅኢ ይብሉን እንታይ እሞ ክንብል ኢና እናበለ ብልቡ ወላ ብልቡ ክነብር ይከኣል እዩ። እዚ ግን ንኣምላኽ የኽብር የለ። ንኣምላኽ ዝኽብር እግዚኣብሔር ኣምላኽ ዕረፍቲ እዩ። እግዚኣብሔር ኣምላኽ ዕረፍቲ እዩ። ሕጂ ኣምላኽ ዕረፍቲ እንተ ደኣ ኮይኑ ናይ ብሓቂ ተሓጒሱ ብውሽጡ ዕረፍቲ ክስምዖ እንተ ደኣ ኮይኑ ናይቲ ቅዱስ ቅብኣት የድልየና። ስለዚ ከምኡ ክንገብር ከምኡ ናይ ሓቂ ቤትና ክኸውን ምርጫ ከይመስለኩም ጽግዕተኛ ክንከውን ኣለና። ኣብ መንፈስ ቅዱስ ምርጫ የብለይን። ንስኻ ኣብ ህይወተይ ተዘይመጺኻ ተዘይገዚእካኒ ብመንፈስካ ተይተመልኤ ክህልወኒ ኣይክእልን እዩ። ስለዚ ኢልና ናይ ግድን ጽግዕተኛ ክንከውን ኣለና። በይንና ክንነብር ከለና እውን ንኣምላኽ ዘኽብር ንክርስቶስ ልዕል ልዕል ዘብል ሕጉስ ዕሩፍ ህይወት ክንነብር እንተ ደኣ ኮይና ናይቲ ቅዱስ ቅብኣት የድልየና ኣሕዋተይ። እምበር መጽሓፍ ቅዱስ ገለ ክፍልታት ከንብበልኩም ካብ ግብረ ሃዋርያት ሓደ ክልተ ጥቕስታት ከንብበልኩም። ግብረ ሃዋርያት ምዕራፍ 2፣ ኣብ ምዕራፍ 1 ሃዋርያት ይጽበዩ ነይሮም ንመንፈስ ቅዱስ ክመጽእ። ምዕራፍ 2 መጺኡ ዝነበርዎ ቤት ብምሉኡ ኣናዊጹ መንፈስ ቅዱስ ተመሊኦም። ምዕራፍ 4 ሽዑ ጴጥሮስ መንፈስ ቅዱስ መልኦ እሞ በሎም፣ ኣቱም መኳንንቲ ህዝብን ዓበይትን። ዝገርመኩም ጴጥሮስ ኣብ ምዕራፍ 2 እውን ምስ ተኣከቡ፣ እዚ ትርእይዎ ዘለኹም እዞም ሰባት እዚኣቶም ስኹራት ኣይኮኑን እናበለ ክነቕፎም ከሎ ንሪኦ። እቲ ትብዓት እዚ ጴጥሮስ ከይመስለኩም። ጴጥሮስ ቅድሚ 50 መዓልቲ፣ ልክዕ ካብዛ መዓልቲ እዚኣ፣ ካብዛ ንሪኣ ዘለና ክፍሊ፣ ቅድሚ 50 መዓልቲ ሓንቲ ተራ በዓል ገረድ መጽያ ርእሱ ኣዚራትሉ፣ ከም ዝራገም፣ ከም ዝምሕል ዝገበረቶ፣ ኣብ 50 መዓልቲ ዝተለወጠ ነገር እንታይ እዩ ኢልኩሞ? መንፈስ ቅዱስ ናብ ልዕሊኡ መጺኡ። ቅብኣት ናይቲ ቅዱስ ኣበርቲዕዎ። ቋንቁ ዘረቡ ብምሉኡ ተለዊጡ። ኣብዚ ካልኣይ ክፍሊ ኣብ ምዕራፍ 4 ከፈራርህዎ እዮም ጸዊዖሞ። እቶም ዓበይቲ ዝበሃሉ፣ ፈላጣት ዝበሃሉ፣ እቶም ዘገርም ፍልጠት ዘለዎም መራሕትን ምስ ጸውዕዎ፣ ንጴጥሮስን ንዮሃንስን ምስ ረኣይዎም ክዛረብዎም ከለዉ፣ ዝዛረብዎ ቋንቋ ኩሉ እንታይ እዩ ነይሩ? ዘይተማሃሩ ብትግርኛ ደናቁርቲ ምዃኑ እዮም ሪኦሞም። እዚኦም ምሁራት እዮም፣ ኣጸቢቖም ዝተማሃሩ ሰባት እዮም። ነገር ግን እዚ ትብዓት እዚ ዝሃቦም ናይቲ ቅዱስ ቅብኣት፣ መጽሓፍ ቅዱስ መንፈስ ቅዱስ መልኦ። ጴጥሮስ ኣብ ቅድሚ ዓበይቲ ወፂኡ ንኽዛረብ ባዕሉ ኣይክእሎን እዩ። ጽግዕተኛ ክንከውን ምርጫ ይብሉን። ዝገርመኩም እግዚኣብሔር ሓደ ንሰብ ዝገብሮ፣ ገርመኩም ንክርስቲያን ዝገብሮ፣ ሓንሳብ ሓንሳብ ብርእስና ክንከይድ ከለና፣ ኣነ ክእሎ እየ፣ ኣነ ክእሎ እየ ክንብል ከለና፣ እግዚኣብሔር ሓንሳብ ሓንሳብ ጽግዕተኛ ናቱ ምእንቲ ክገብረና ዝሓዝናዮ ነገር ብትንትን የብሎ፣ ይበታትኖ። ንጊደዎን ከምኡ እዩ ገይርዎ። ጊደዎን ብኡ ገይሩ ከድሕኖ ምስ ደለየ፣ ጊደዎን ከባቢ 32,000 ዝኾኑ ሰራዊት ሒዙ መጺኡ፣ ጸላእቱ ከዓ 300,000 ዝኣኽሉ ሰራዊት ኣለውዎም። ደሓር 300,000 ድዮም ከጋግዮም ደኣ እምበር፣ ጸላእቱ ብዙሓት ኣለውዎም። 300,000 ከባቢ እዮም መስለኒ። ንጊደዎን መጺኡ ምስ ረኣዮ፣ እስራኤል ቅልጽመይ ኣድሓነኒ ክብለኒ እዩ። እግዚኣብሔር ሓንሳብ ሓንሳብ ዝሓዝናዮ ነገር ብትንትንትን፣ ምኽንያቱ ናህና ክእለት እግዚኣብሔር ኣይብህጎን እዩ። ናይ ሰብ ቅልጽም፣ ናይ ሰብ ፍልጠት፣ ናይ ሰብ ጉልበት፣ ናይ ሰብ ገንዘብ፣ ዝገርመኩም ኣምላኽ ብናይ ሰብ ገንዘብ ኣይግረም፣ ናይ ሰብ ምንም ኣየድልዮን እግዚኣብሔር። ስለዚ ድማ እዩ ሓንሳብ ሓንሳብ ክሳብ በይንና ንተርፍ፣ ክሳብ ፋሕ ፋሕ የብለና፣ በይነ ብትንትን የብለና። ምኽንያቱ ናብኡ ጽግዕተኛ ክንከውን ምእንቲ፣ ናብኡ ጥራይ ኣእዳውና ክነልዕል ምእንቲ፣ የዒንትና ናብኡ ጥራይ ምእንቲ ክንጥምት፣ እግዚኣብሔር ዝሓዝናዮ እንምክሓሉ ኣለና እንብሎ ጉልበትና፣ ፍልጠትና፣ ገለ ንጽግዓሉ ትምክሕትና ብምሉኡ ብትንትን ከብሎ ከሎ ንሪኦ። ደሓር ናብኡ የጸግዓና። እቲ ክፍሊ ጴጥሮስ ብዘይ መንፈስ ቅዱስ ኣሽንኳይ ኣብ ቅድሚ ዓበይቲ፣ ኣብ ቅድሚ ሓንቲ ገረድ ደው ክብል ዝኽእል ሰብኣይ ኣይኮነን። ምርጫ እዩ ዘይብሉ። ጴጥሮስ መንፈስ ቅዱስ ክምላእ ኣለዎ፣ ንመንፈስ ቅዱስ ክጽበ ኣለዎ እምበር፣ ገረድ ኣብቲ ኣፍ ደገ እንድሕር ጸኒሓ ትኣኽሎ እያ። ሰብኣይ፣ ምሁር፣ ሽማምቲ ኣየድልይዎን እዮም። ሓንቲ ገረድ ፈጥ ፈጥ ክተብሎ ትኽእል እያ። ክረግምን ክምሕልን ክትገብሮ ትኽእል እያ። ስለዚ ኣብ መንፈስ ቅዱስ፣ መንፈስ ቅዱስ እዩ መሊእዎ። መንፈስ ቅዱስ መልኦ እሞ በሎም እዩ ዝብለና እቲ ቃል። ደሓር ኣብቲ ዳሕራይ ክፍሊ ከዓ እንታይ ይብለና? ምስ ለመኑ ከዓ ተኣኪቦምላ ዘለዉ ስፍራ ተናወጽ፣ ኩላቶም ከዓ መንፈስ ቅዱስ መልኦ። መንፈስ ቅዱስ ምምላእ ማለት፣ መንፈስ ቅዱስ ዘይተመላእና እንተኮይንና ክንምላእ ግባኣና እዩ። መንፈስ ቅዱስ ግን ዕለት ዕለት ክንምላእ ይግባኣና። ኩሉ ግዜ መንፈስ ቅዱስ እንተ ደኣ ዘየለ ኣባን፣ ከም ዝበልኩም፣ መንፈስ እዩ። ንሓድሕድኩም እናተዘራረብኩም፣ እናቐኔኹምሉ፣ እናምላኽኩም መንፈስ ይምላእኹም። ዓንተ ወይ ወላ ክንጽሊ ከለና፣ ክነምልኽ ከለና፣ ዕላምኡ መንፈስ ክንምላእ ምእንቲ እዩ። መንፈስ ቅዱስ ምእንቲ ክንምላእ ኢና መዝሙር ንዝምር። ከነምልኽ ከለና፣ ንሓድሕድና ክንደርስ ከለና፣ ክንቃኒ ከለና መንፈስ ቅዱስ ይመልኣና። ኣብ ምዕራፍ 6 እንድሕር ከይንና ኣብ ግብሪ ሃዋርያት ባእሲ ምስ ኮነ፣ ደሓር እንታይ እዮም ኢሎም እቶም ሃዋርያት? ካብ ማእከልኩም እምበኣር መንፈስ ቅዱስ ዘለዎም ሰባት፣ መንፈስ ቅዱስ ዝተመልኡ ሰባት ሕረዩ ኢሎም። ኣብቲ ክፍሊ መጽሓፍ ቅዱስና ንሳቶም ዲያቆናት ከም ዝኾኑ ኢና ንፈልጥ። እዞም ዲያቆናት እዚኣቶም መንፈስ ቅዱስ ክምልኡ፣ መንፈስ ቅዱስ ከይተመልኡ ንህዝቢ ኣምላኽ ሓንሳብ ሓንሳብ ሻሂ ምዕዳል፣ ሕምባሻ ምዕዳል ቀሊል እዩ ዝመስለና። ወይ ከዓ ምግልጋል፣ ምጽራይ ንባዕሉ፣ ምጽራይ። ነዚ ምጽራይ ኩሉ ኣብ ቤተ ክርስቲያን ዘሎ ብምሉኡ ምጽራይ መንፈስ ቅዱስ ክትምላእ ኣለካ። ዝገርሞ መንፈስ ቅዱስ ሲ፣ መንፈስ ቅዱስ ከይተመልአስ ክገብሮ ይክእልኒ ሰብ። ወይ እንድሕር ገይርዎ ከዓ ንኣምላኽ ብዘኽብር መገዲ ኣይገብሮን እዩ። መንፈስ ቅዱስ ከይተመልአ ሰብ ካሜራ ክስእል ኣይክእልን እዩ። መንፈስ ቅዱስ ከይተመልአ ሰብ ሴድያ ከዕሪ ይክእልን እዩ። ዝገርመኩም ከዕሪ ይኽእል እዩ። ንኣምላኽ ብዘኽብር መገዲ ግን ኣይገብር። ከምዚ ዝበልኩኹም ዓንቶ እዩ። ሰብ ሓዳር ክገብር ይኽእል እዩ። እንተስ ቄናን ኮይኑ፣ እንተስ ክፈርስ ደልዩ፣ እንተስ ዕና ኮይኑ፣ እንተስ፣ ንኣምላኽ ዘኽብር ቅዱስ ሓዳር ግን ብመንፈስ ቅዱስ ጥራይ ዝከኣል። ንኣምላኽ ክብ ዘብል ክርስቶስ ንሓቀኛ ዝገዝኦ ናይ እግዚኣብሔር ሰላም ዝዓሰሎ ናይ እግዚኣብሔር ክብሪ ዘለዎ ሓዳር ግን መንፈስ ቅዱስ ጥራይ እዩ ክገብሮ። ስለዚ ድማ ኢና ከይፈተና ብዘይ መንፈስ ቅዱስ ስለ ዘይከኣል ክንጽውዖ። መጽሓፍ ቅዱስ ብዛዕባ እስጢፋኖስ ክዛረብ ከሎ ነቲ ዝዛረበሉ ዝነበረ ጥበብን መንፈስን ግና ክማጎትዎ ኣይተኻእሎምን። እዞም ዓበይቲ ይከራኸርዎ ኣለዉ ብዙሓት እዮም። ነገር ግን ኣብ እስጢፋኖስ ኮይኑ ዝዛረብ ዝነበረ ጥበብን መንፈስን፣ መንፈስ ቅዱስ ጥበብ ኮይኑ ተገሊጹ ክዛረብ ከሎ ግን ንእስጢፋኖስ ማንም ሰብ፣ ማንም ሰብ ክረትዖ ኣይከኣለን። ኣሕዋተይ፣ ብዘይ ናይዚ ቅዱስ መንፈስ ቅብኣት፣ ብዘይ እዚ ቅብኣት እዚ ኣሽንኳይ ስብከት፣ ኣሽንኳይ መዝሙር፣ ኣሽንኳይ ኣምልኾ፣ ኣሽንኳይ ፈውሲ፣ ኣሽንኳይ ምንም ምንም ግደፍዎ። ኣብ ቤት እግዚኣብሔር ጥራይ ዘይኮነ ኣብ ቤትና እኳ ክርስቲያን ኮንካ ክትንበር ኣይከኣልን እዩ። ክርስቲያን ክኸውን ዝደሊ ሰብ ኩሉ ነቲ ናይቲ ቅዱስ መንፈስ ክደልዮ ኣለዎ። ብዘይ መንፈስ ቅዱስ ቅዱስ ዝኾነ ክርስቲያናዊ ህይወት ክንበር ኣይከኣልን እዩ ኣሕዋተይ። ንኣምላኽ ዘኽብር ኣብ መጽሓፍ ቅዱስ ሲ ሓደ ግዜ፣ ጎይታ፣ እግዚኣብሔር ኣብ ሰማያት ኣኼባ ነይሩ። ኣብ መጽሓፍ ቅዱስ ከምኡ እዩ ዝብል። ደሓር ኩሎም እቶም ደቂ ኣምላኽ መላእኽቲ ብምሉኦም መጺኦም። እንታይ ዓይነት ኣኼባ እዩ ነይሩ ኣይፈልጥን፣ ግን ኩሎም መላእኽቲ መጺኦም። ኣብ ማእከሎም ከኣ እቲ ክፉእ ዲያብሎስ ከኣ መጺኡ። ደሓር ኣብቲ ኣኼባ ካልእ ኣይነግረናን እዩ መጽሓፍ ቅዱስ። ብዛዕባ ዲያብሎስ ብየን መጺእኻ ኢልዎ። ንምድሪ ዜረያን ከይልወያን መጺአ ምስ በለ፣ ንኢዮብ ባርያይከ ኣስተባሂልካሉ ዶ ኢልዎ። ደሓር ዲያብሎስ ተኸሳሲ፣ ኢዮብ ደኣ እሞ ባሪኽካዮ፣ ተግባር ኣእዳው ቀጺርካዮ፣ ትሕልዎ ኣለኻ፣ እንታይ ኮይኑ ክኽሕደካ ኢልዎ። ሎሚ እስከ ኣሕዋተይ፣ ክርስትያን ክኸውን ይከኣል እዩ። ሽምካ ክርስትያን ክኸውን ይከኣል እዩ። ሽምካ ኣገልጋሊ ክበሃል ይከኣል እዩ። ሽምካ ጓሳ ክበሃል ይከኣል እዩ። ሽምካ ዲያቆን ክበሃል ይከኣል እዩ። ብዙሕ ሽም ክህልወና ይኽእል እዩ ኣሕዋተይ። ግን ከምዚ መጽሓፍ ቅዱስና እግዚኣብሔር ሲ ኣብ ሰማያት ሲ ሽም ጠቒሱ፣ ሽም ጠቒሱ መጽሓፍ ቅዱስ ብሽምካ ፈለጥኩኻ እዩ ዝብል። እግዚኣብሔር ብሽምካ ጸዊዐካ፣ ሽምና ይፈልጥ እዩ እግዚኣብሔር። ኢንፋክት ክንድሕን ከለና ሽምና እዩ ኣብ መጽሓፍ ህይወት ተጻሒፉ። ኣብቲ ናይ እግዚኣብሔር ኣኼባ መዓስ መዓስ እዩ ዘሎ ኣይፈልጦን። ክእከቡ ከለዉ ኩሎም ቅዱሳን መላእኽቲ ዓበይቶም፣ እዚ ኩሎም ግርማ፣ እዞም ኩሎም ሽማምንቲ ክእከቡ ከለዉ ሲ ብገሊኣቶም ሰባት እግዚኣብሔር ይምካሕ እዩ። ዝገርመኩም ይምካሕ፣ ይምካሕ። ርኢኻዮ ዶ እዮብ ባርያይ? ኣብ ቅድሚ መላእኽቲ ጥራይ ኣይኮነን ዝምካሕ፣ ኣብ ቅድሚ ሰይጣን። ዝገርመኩም መንፈስ ቅዱስ ተዘይብልና ብዘይ ናይቲ ቅዱስ ቅብኣት እግዚኣብሔር ብኣና ክምካሕ ኣይኮነን። እስከ ሎሚ ከመይ ኢና እግዚኣብሔር ስምና ክለዓል ከሎ ኣብ ሰማያት? በዚ ምድሪ ትረኣይዎ ኣሕዋተይ፣ ኣብዚ ምድሪ ግደፍዎ። ናይ ምድሪ ሰባት ብዛዕባና ዝብልዎ ጽቡቕ ድዩ ክፉእ ድዩ ረስዕዎ ኣሕዋተይ። ምኽንያቱ ጽቡቕ እንተበሉ ክፉእ እንተበሉ እቲ ክንእድ ዘለዎ ሓቀኛ ንእዶ እግዚኣብሔር እዩ። እቲ ክነቅፍ ዘለዎ ሓቀኛ ነቐፌታ ከዓ እግዚኣብሔር እዩ። ግን እግዚኣብሔር ብዛዕባና እንታይ ይብል እዩ ትሕቶ? እግዚኣብሔር ብዛዕባይ ባርያይ ዳንኤልሲ ኣስተባሂልካሉ ዶ ክበሃል ከሎ፣ እቲ ዝገርም ጳውሎስ ክዛረብ ከሎ ሓደ መዓልቲ፣ እቶም መናፍስቲ ንሓደ ጋኔን ከውፅዎም ዝደለዩ፣ ብስምቲ ጳውሎስ ዝሰብኮ ኢየሱስ ነምሕለኩም ኣለና ምስ በልዎም፣ ንጳውሎስ ንፈልጦ፣ ኣብ ትግርኛ ንየሱስ ንፈልጦ ንጳውሎስ ኣይንስሕቶን እዩ ዝብል። ኣብቲ እንግሊዝኛ ንጳውሎስ ንፈልጦ ንየሱስ ንፈልጦ። ዝገርመኩም ዘይንፍለጥ ንመስል ኢሉ ጳውሎስ፣ ግናኸ ፍሉጣት ኢና። ዝገርመኩም ፍሉጣት ክብል ከሎ ምድራዊ ከይመስለኩም፣ መንፈሳዊ። ኣብ መንፈሳዊ ዓለምሲ ዲያብሎስ ከይተረፈ ኣስተባሂሉሲ ቀጺርካዮ ሓሊኻዮ ሓቂ ክነብር፣ ናይ ብሓቂ ቅዱስ ናብራ እዩ ዝነብር፣ ናይ ብሓቂ ዝተፈለየ ናብራ እዩ ዝነብር። ምኽንያት ግን ኣለዎ። ኣሕዋተይ፣ እዚ መንፈስ ኣምላኽ እዚ ተዘይብልና ሓቀኛ ንኣምላኽ ዘኽብር ቅዱስ ህይወት፣ ቅዱስ ኣገልግሎት፣ ቅዱስ ናብራ፣ ቅዱስ ሓዳር ክህልወና ኣይክእልን እዩ። ስለዚ ብግዲ ክህልወና ኣለዎ። ስለዚ ብግዲ ኣብቲ ቅዱስ መንፈስ ክንጽጋዕ ኣለና ማለት እዩ። ኣብቲ ክፍሊ መጽሓፍ ቅዱስ ኩሉ ተሪእናዮ፣ ኩሉ ግዜ መጽሓፍ ቅዱስ ጳውሎስ ረኣይዎ፣ ጴጥሮስ ረኣይዎ፣ መንፈስ ቅዱስ መልኦ እሞ ጠመቶ ይብለና። ቅድሚ ነቲ ሰብኣይ ክትዕውር ኢኻ ምባሉ ጳውሎስ ርኢኹም? ቅድም መንፈስ ቅዱስ እዩ ተመሊኡ፣ ደሓር ጠሚትዎ። ርኢኹም? ስለዚ ሓንሳብ ሓንሳብ መንፈስ ቅዱስ ከይተመልኣና ጠሚትና ሓደ ነገር ከስልጥ ኣይክእልን። መንፈስ ቅዱስ መልኦ እሞ ጠመቶ ይብለና። ሽዑ ኣታ ክፉእ፣ ሕጂ ሕጂ ክትዕውር ኢኻ ክብሎ ከሎ መንፈስ ቅዱስ እዩ ተመሊኡ። ቅድም መንፈስ ቅዱስ እዩ ተመሊኡ። ኣሕዋተይ፣ መንፈስ ቅዱስ ክንምላእ ምርጫ ከይመስለኩም። መንፈስ ቅዱስ ቅብኣት ናይቲ ቅዱስ ክንደልዮ፣ ብፍላይ ኣብ ዘለናዮ ዘመን፣ ቄናን ጠዋይ ዘመን፣ ሰይጣን ሓፂር ግዜ ከም ዘለዎ ፈሊጡ ኣዝዩ ብዝተሓላለኸ መገዲ ዝዋጋኣና ዘሎ ዘመን፣ ብዘይቲ ናይቲ ቅዱስ ቅብኣት ቅዱስ ክርስትያናዊ ህይወት ንኣምላኽ ዘኽብር፣ ደገ ዘለዉ ዝብልዎ ጴንጤ ኣይበልኩኹምን፣ ወይ ኣብ ቤት እግዚኣብሔር ኣምላኽ ዝንእዶ፣ ኣምላኽ ዝርእዮ ህይወት ንኣምላኽ ዘኽብር። ትፈልጡ ዲኹም? እግዚኣብሔር ብናህና ጻዕሪ ከም ዘይከብር፣ ናህና ፈንጠርጠር ኣወላ ሓደ ከም ዘይብጽሖ፣ መንፈስ ቅዱስ ኣባና ምስ ዝመጽእ ሓቀኛ መስዋእቲ እንዝምሮ መዝሙር፣ እቲ ቃላት ከይመስለኩም፣ እቲ መንፈስ ናይቲ መዝሙር ሓቀኛ ስለ ዝኸውን፣ ክንዝምሮ ከለና ሓቀኛ ንእግዚኣብሔር ልዕሊ ዘብሎ ሰማይ ዝበጽሕ ድምፂ፣ ንኣምላኽ ጽቡቕ ገይሩ ክብሪ ዝህብ መዝሙር፣ ልቢ ሰባት ዝረትዕ መዝሙር ክኸውን ናይቲ ቅዱስ ቅብኣት የድልየና። ስለዚ ብዘይ ንሱ ክንዝምር ኣይንኽእል ኢና። ክንዝምር ኣይንኽእል ኢና። መዝሙርና ሙዚቃን ድርሰትን ጥራይ እዩ። ብሙዚቃን ድርሰትን ወላ ኣነ ዝበለ ሙዚቃ ክተምጽእ ትኽእል ኢኻ። ኣነ ዝበለ ናይ ዓለም ብምሉእ ስፒከራት ኣምጺኻ ክትውልዖ ትኽእል ኢኻ። መንፈስ ቅዱስ ተዘይብሉ ሰባት ብዙሓት ኣሽሓት ተኣኪቦም ክዘሉ ይኽእሉ እዮም። ምዝላል ናይ ኣምላኽ ክብሪ ምልክት ከይመስለኩም። ኣይንዝለል ኣይኮንኩን ዝብል ዘለኹ ኣሕዋተይ። የዒንትና ኣይከፍት እየ ዝብል ዘለኹ። ምዝላል ጽቡቕ እዩ። እንታይ ዝብል ዘለኹ ግን መስለኩም? መንፈስ ቅዱስ እዚ ምንጩ ክኸውን ከሎ፣ ካብ መንፈስ፣ ካብቲ ቅዱስ እቲ ቅብኣት ክኸውን ከሎ፣ ትኽ ኢሉ ሰባት ይሃልዉ ኣይሃልዉ፣ ሓሙሽተ ሰባት ይሃልዉ፣ 50,000 ይሃልዉ፣ ኣብ ናይ እግዚኣብሔር ሰብ ዝፋን ኣብ ኣርያም በጺሑ ንኣምላኽ ሓቀኛ ሽቶ ኮይኑ ቀሪቡ ንእግዚኣብሔር ክብሪ ይኾኖ። ብስጋን ደምን፣ ብጻዕሪ ናህና፣ ብክእለትና፣ ብናህና ልምምድ፣ ብተመክሮና። ዝገርመኩም ክርስትና ብተመክሮ ኣይንበርን እዩ። ዝገርመኩም ተመክሮ ጽቡቕ ክነሱ፣ ተመክሮ ጽቡቕ እዩ። ድሕሪ መንፈስ ቅዱስ ግን ክርስትና ብመንፈስ ቅዱስ፣ በቲ ቅብኣት ናይቲ ቅዱስ ጥራይ እዩ ዝንበር። መጽሓፍ ቅዱስ፣ መጽሓፍ ሳሙኤል የንብብ ነይረ መዓት እየ፣ ቅድሚ ክልተ ሰለስተ መዓልቲ። ኣብኡስ እንታይ ይርኢ ነይረ? ሳሙኤል ኣብቲ ቃል እንታይ ይብል? ኣብ ቅድሚ እግዚኣብሔር የገልግል ነበረ ይብለና። እቲ ሕፃን እንድዩ። ቅድሚ ናቶም ሰባት ወፂኡ ፍሉጥ ነቢይ ምዃኑ ኣብ ቅድሚ እግዚኣብሔር የገልግል ነበረ። ዝገርመኩም ክርስትያን ቅድም ኣብ ቅድሚ እግዚኣብሔር እዩ ዘገልግል። ብኻልእ ኣዘራርባ ከምቲ ዓንቶ እዩ ዝበልኩም ኣምላኽ ቅድም ንዓና እዩ ዝደልየና። ቅድሚ ኣገልግሎትና ንዓና እዩ ዝደልየና። ምሳና ግዜ ክወስድ፣ ምሳና ሕብረት ክህልዎ፣ ድምፅና ክሰምዕ፣ ምሳና ክኸውን እዩ ዝደሊ። ዳሕራይ ግና ወፂና ንኻልኦት እነገልግል። ብዘይ መንፈስ ቅዱስ ግን ብፍላይ ኣብታ ክፍሊ ዘስተውዓልክዋ እንታይ እያ? ድምፂ እግዚኣብሔር፣ እግዚኣብሔር ሳሙኤል፣ ሳሙኤል ኢሉ ምስ ጸውዖ፣ ሳሙኤል ንእግዚኣብሔር ኣይፈለጦን ነበረ ይብለና። ተመኩሮ ይብሉን። ተመኩሮ ውሑድ እዩ። ብቕንዕና ግን ምስ ኣምላኽ ሕብረት ኣለዎ። ርኢኹም? ብመንፈስ ቅዱስ የገልግል ኣሎ። ደሓር ክልተ ግዜ ሰለስተ ግዜ ናብ ኤሊ ምስ ከደ፣ ኤሊ ተረዲእዎ ተመኩሮ ስለ ዘለዎ እንታይ ኢልዎ? ሳሙኤል ወደይ፣ ኪድ እሞ ክጽዋዓካ ከሎ ባርያኻ ሰማዕ ኣሎ እሞ ወእግዚኣብሔር ተዛረብ ኢልካ መልሰሉ ኢልዎ። ሳሙኤል ናብ መደቀሲ ከይዱ እንደገና እግዚኣብሔር ሳሙኤል፣ ሳሙኤል ምስ በሎ ባርያኻ ሰማዕ ኣሎ እሞ ወእግዚኣብሔር ተዛረብ ኢልዎ። ኣብኡ እንታይ ደስተውዕል ነይረ? ብተመክሮ፣ ብዕድመ፣ ብሹመት ተሪኢኹሞ ኤሊ ዕድሚኡ ወዲ 99 ዓመት ድዩ ገለ እዩ ኮይኑ ነይሩ። ኣሪጉ። ኣዝዩ ኣሪጉ። ብሹመት ሊቀ ካህን እዩ ነይሩ። ፈራዲ እዩ ነይሩ። ዳኛ እዩ ነይሩ። ፍሉጥ ሰብ እዩ። ቅብኣት ኣለዎ። ቅብኣት፣ ምድራዊ ቅብኣት። ሰባት ክርእይዎ ከለዉ ኤሊ እቲ ሊቀ ካህን፣ ኤሊ እቲ ፈራዲ እዩ። 40 ዓመት ፈሪዱ ብለና። ሳሙኤል ግን ማንም ሰብ ኣይፈልጦን እዩ። ብዕድመ ህፃን፣ ብተመክሮ ህፃን፣ እግዚኣብሔር ናብቲ መቕደስ ምስ መጸ ግን ምኩራት ሰባት ኣበይ ኣለዉ ኣይበለን። ኣይገርመኩምን? ኣብ ቤት እግዚኣብሔር 70 ዓመት ዝጸንሑ ኣበይ ኣለዉ ኣይበለን። ንቓል ኣምላኽ ብዙሕ ዝገላበጡ ኣዝዮም ዝፈልጡ ኣበይ ኣለዉ ይበለን። ርኢኹም፣ እግዚኣብሔር ክመጽእ ከሎ ንኣምላኽ ኣትራክት ዝገብሮ፣ ንኣምላኽ ዘኽብሮ ነገር ናይ እግዚኣብሔር ቅብኣት ጥራይ እዩ። ስለዚ ድማ ኢና ኤሊ የገልግል ነይሩ እዩ። ብፍላይ እቶም ደቁ ካህናት ኮይኖም የገልግሉ ነይሮም እዮም። እቲ ኣገልግሎቶም ግን ኣምላኽ ዝፈንፈኖ ኣምላኽ ዝጸልኦ ነይሩ። ሓጢኣት ጥራይ ሓጢኣት ብርእሲኡ ሓጢኣት ኣሎ እንዲቲ ሓጢኣት ኣከያይድኦም ኩሉ ነበረ ቄናን ክነሱ ወላ ሎሚ ብዘይ መንፈስ ቅዱስ እንገብሮ ኣገልግሎት ብምሉኡ ቅብኣት ናይቲ ቅዱስ ቅብኣት ተዘይብሉ ንኣምላኽ ክብሪ ከምጽእ ኣይክእልን። መዝሙርና፣ ስብከትና፣ ጽሬት፣ ሻሂ ምዕዳል ዘሎ በልዎ ብምሉኡ፣ ሕሳብ፣ ካሜራ፣ ሜድያ ብምሉኡ ናይ መንፈስ ቅዱስ፣ ናይቲ ቅብኣት ቅዱስ። ዝገርመኩም እዚ ኩሉ ኣገልግሎት ርግጸኛ እየ ብዙሕ ቻለንጅ ኣለዎ። ብዙሕ ቻለንጅ ኣለዎ። ብዘይቲ ቅብኣት ሓቀኛ ንእግዚኣብሔር ኣምላኽ ክሪኦ ከሎሲ ዝምክሓሉ፣ ልቡ ዘዕርፎ። ኣሕዋተይ፣ ንዓይ ንዓኻትኩም ዝመስለና እንታይ እዩ? ኣምላኽ ክመጽእ ከሎ ኣብዚ ገዛ እዚ እቲ ፓስተር ኣበይ ኣሎ ዝብል እዩ ዝመስለና። ኣምላኽ ከምኡ ይብልኒ። ኣምላኽ ይመጽእ እሞ ልቡ ብእግዚኣብሔር ቅጥቁጥን ስቡርን፣ ብህላውነቱ ዝርዕድ ናይ እግዚኣብሔር መንፈስ ዘለዎ ሰብ። ሳሙኤል እዩ ዝደሊ። ሳሙኤል ኣበይ ኣሎ? ኩላህና ሳሙኤላት ክንከውን ባዶ ክንገብር ርእስና። ሳሙኤል ምርጫ እዩ፣ ዘመድ የብሉ። ኣምዳ ኤሊ ክቕመጥ ከሎ ዘመድ የብሉን። ኤሊ ሓወቡ ኣይኮነን። በዓል ሆፍኒን ፊንሃስን ኣቦኦም እዩ። ስለዚ ድማ እዩ ኣኽቢርዎም ዘይገንሖም። ሳሙኤል ግን ኣዲኡ ኣብ ርሑቕ ሃገር እያ ትቕመጥ፣ ወላ ሓንቲ ኣይኮነትን ወፍያቶ እያ። ንብረቱ፣ ገንዘቡ፣ ጉልበቱ ብዘይገለ ምርጫ ኣምላኽ እዩ። ስለዚ ክጽውዕ ከሎ ናብ እግዚኣብሔር ሓቀኛ ዝኾነ ጥርዓን እዩ ዘቕርብ። ናይ ሓቂ እዩ ዝደልየ ንእግዚኣብሔር። ምርጫ ይብሉን፣ ኣዝማዱ ይኮኑን፣ ፈተውቱ ይኮኑን፣ ምንም ኣይኮነን ሳሙኤል። እግዚኣብሔር መጽሓፍ ቅዱስ ኣብ ቅድሚ እግዚኣብሔር የገልግል፣ ካልእ ብድሕሪ የብል፣ ኣብ ቅድሚ እግዚኣብሔር የገልግል፣ ይዓጠን ነይሩ፣ ንእግዚኣብሔር የገልግሎ ነይሩ። ኣሕዋተይ፣ ሎሚ ኣምላኽ ክመጽእ ከሎ ኣብዚ ማእኸልና፣ ሎሚ እስኪ እግዚኣብሔር የዒንትኹም እሞ ይከፈት፣ ኣምላኽ ኣብ ሰማያት መለኸት ተነፊሑ ኩሎም መላእኽቲ ክእከቡ ከለዉ፣ ሎሚ ምናልባት ዲያብሎስ ካብቲ ናይ እግዚኣብሔር ዝፋን ተደርብዩ ግን ኣትዩ ንበሎ። እግዚኣብሔር ተዝሓቶ፣ ርኢኹም? ምድሪ ዘርእያን ኩላ ኮሊለያን መጽአ ክብሎ ከሎ እግዚኣብሔር ዝምክሓሎም ሰባት ኣለዉ። እዞም ሰባት እዚኣቶም ናይቲ ቅዱስ ቅብኣት ስለ ዘለዎም ሓቀኛ ኣምልኾ እዮም ዝነብሩ። ኣሕዋተይ፣ ክርስትና ብመንፈስ ቅዱስ ጥራይ እዩ ዝከኣል። ክርስትና በቲ ናይቲ ቅዱስ ቅብኣት ጥራይ እዩ ዝከኣል። ሓዳር፣ ናብራ፣ ህይወት፣ ወንጌል ብፍላይ ከመይ ኢልና ነዚ ሰብ ነብጽሖ? ኣሕዋተይ፣ ቤተ ክርስቲያን ሎሚ እንታይ ትገብር? ከመይ ጌርና ንበጽሖም? ከመይ ጌርካ ትበጽሖም? ሎሚ ከመይ ጌርካ ንህዝቢ ኣምላኽ ናብ ቤት ኣምላኽ ምጹ ትብሎም? ለሚንካ፣ ጠቢርካ፣ በጃኹም እናበልካ ኣይመስለንን። ዝገርመኩም ብኸምኡ ይከኣል እዩ። ክንከይድ ንኽእል ኢና። ክንደይ ዓመት፣ ክንደይ ዓመት ንኸይድ? መንፈስ ቅዱስ ኣባና ክመጽእ ምርጫ ይብልናን። ዝገርመኩም ምርጫ ይብልናን። ዳዊት ኣብ መዝሙር 92 ከምዚ ኢሉ፣ "ግናኸ ንቐርነይ ከም ናይ ጎባይ ኣልዓልካዮ፣ ብሓድሽ ዘይቲ ተቐባእኹ። ዓይኒ ድማ ነቶም ተጻረርተይ ባህ ኢልዋ ተመልከቶም። ኣእዛነይ እውን ብናይቶም ዝትንስኡኒ መወዳእታ ክፉእ ክፍኣት ተሓጒሰን ይሰምዓ ኣለዋ።" እስኪ ፓራፍሬዝ ገብረ ብናተይ ትግርኛ ገይረ። ዓይነይ ድማ ነቶም ተጻረርተይ ዝወርዶ መዓት ባህ ኢልዋ ትምልከቶም። ኣእዛነይ እውን ብናይቶም ዝትንስኡኒ መወዳእታ ክፉእ ዕጫ ተሓጒሰን ይሰምዓ ኣለዋ ዝብል ሓሳብ እዩ። ሕጂ ንቐርነይ ከም ናይ ጎባይ ኣልዓልካዮ፣ ብሓድሽ ቅብኣት ዘይቲ ተቐባእኹ ይብል ኣሎ። እዚ ቀርኒ ዝብል ዘሎ ሓይሊ ስለ ዝኾነ፣ ቀርኒ ንጸላእቱ ዝዋጋኣሉ ወይ ከዓ ዝወግኣሉ ዝከላኸለሉ እዩ። ሕጂ ዝገርመኩም ኣብ ዘመንና ኾነ ቀደም ስጋብ ሎም መዓንቲ ንክርስቲያን ክርስቲያን ከይከውን፣ ንሓዳር ቅዱስ ንኣምላኽ ዘኽብር ፍርሃት ዘለዎ ከይከውን፣ ንናብራ ክርስትና ቅዱስ ከይከውን፣ ንኹሉ ዘኽፍእ ዘሎ ናይ ጸልማት ሓይሊ እዩ። ክርስቲያን እሙን ኮይኑ ከይጽልን ከየምልኽን፣ ክርስቲያን ንኣምላኹ ቅድሚ ካልእ ከይሰርዕ ምእንቲ ገላቢጥዎ ዘሎ እቲ ክፉእ እዩ። ነዚ ክፉእ እዚ እንወግኣሉ ሓድሽ ዘይቲ፣ ሓድሽ ቀርኒ የድልየና ኣሎ ማለት እዩ። በዚ ቀርኒ እዚ ድማ ኢና ነቶም ተጻረርትና መዓት ክወርዶም፣ ክሰባበሩ ከለዉ፣ ሕቆኦም ክስበሩ ከለዉ፣ ብምሉእ ሒዞሞ ነበሩ ምርኮ ብምሉኡ ከም ብሓደ፣ ከም ብቕቡቕ ክብቕቡቕ ከሎ፣ ክብተን ከሎ ክንሪኦ እንተ ደኣ ኮይና፣ መንፈስ ቅዱስ፣ ሓይሊ መንፈስ ቅዱስ ኣብ ልዕሊና ክመጽእ ኣለዎ። መንፈስ ቅዱስ እንተ ደኣ መጺኡ፣ ብዙሕ ናይ መንፈሳዊ ውግእ ኣየድልየናን እዩ። ዝገርመኩም፣ ጽቡቕ እኳ ክነሱ፣ እቲ መንፈስ ባዕሉ ንሕና እኳ ዘይንፈልጦም፣ ዘይተጸበናዮም፣ እግዚኣብሔር መንፈስ ቅዱስ ብምሉእ ሰባቢሩ ምርኮ እዩ ዝህበና። ባዕል ናህና ዝበሃል ነገር የብሉን። ኣምላኽ ከይዱ ዝተኣስሩ ይፈትሕ፣ ዝሓመሙ ይፍውስ፣ ኣርዑት ዘለዎም ኣርዑቶም ይሰብር። መጽሓፍ ቅዱስ ከምዚ ይብል ኣብ ኢሳያስ 10:27፣ በታ መዓልቲ እያ ከዓ ክኸውን እዩ፣ ጸሩ ካብ መንኩብካ፣ ኣርዑት ድማ ካብ ክሳድካ ክወርድ እዩ። እቲ ኣርዑት እውን ካብ ስብሒ እተላዕለ ክስበር እዩ ይብለና። ምናልባት እዚ ስብሒ እዚ መጽሓፍ ቅዱስ ኣብ ክሳድካ ተኣሲሩ ዘሎ ኣርዑት እንድሕር ደኣ ሰቢሕካ ሰቢሕካ፣ እቲ ኣርዑት ክስበር እዩ ጥራይ ከይመስለኩም ትርጉሙ። ነገር ግን ካብቲ ኣብቲ ቅዱስ ወይ ከዓ ኣብ ክርስቶስ ትቕቡእ ዘሎ ናይቲ ቅቡእ ቅብኣት ኣብ ልዕሌኻ ዝመጽእ ዝተላዕለ ኣርዑት ዘበለ ማእሰርቲ፣ እዚ ብፍላይ ደቂ እስራኤል ኣብ ጭንቀት፣ ኣብ መከራ፣ ኣብ ስደት፣ ኣብ ፍርሃት፣ ኣብ ሕማም፣ ምንም ሰላም ዘይብሉ ብኹሉ ውግእ ምስ በርትዖም፣ እግዚኣብሔር እንታይ ይብሎም ኣሎ? ኣብዚ ኩሉ ዘእተወኩም፣ ኣብዚ ኩሉ ኣርዑት ኣእትዩኩም ዘሎ ጸላኢኹም እዩ። ስለዚ ድማ ካብቲ ቅብኣት፣ ካብቲ ስብሒ ዝተላዕለ እዚ ናይ ፍርሃት ኣርዑትኩም፣ ናይ ሕማም ኣርዑትኩም፣ ናይ ጭንቀት ኣርዑትኩም፣ ናይ ኩሉ ኣርዑትኩም ክስበር እዩ። ኣሕዋተይ፣ ናይ እግዚኣብሔር መንፈስ፣ ናይቲ ቅዱስ ቅብኣት፣ ናይ ክርስቶስ ቅብኣት ኣባና ክመጽእ ከሎ ኣርዑት ዘበለ። ስለዚ ክንደልዮ ኣለና ማለት እዩ። በዚ ነገር እዚ ክጽሊ ከለኹ፣ ክሓስቦ ከለኹስ፣ ኣብ ዳንኤል ምዕራፍ 9 የንብብ ነይረ። ዳንኤል ናይ መጨረሻ ክጽሊ ከሎ ጸሎት እንድሕር ርኢኹሞስ፣ ብፍላይ ህዝብና ዘለዎ ኩነታት ይዘክረካ። ካብቲ ሓጢኣትና ዝተላዕለስ፣ እቲ ኩሉ ኣብ ሕግታት ዘሎ መርገም በጺሑና ኢሉ ክጽሊ ከሎ፣ ክምህለል ከሎ፣ ኣብ ቅድሚ እግዚኣብሔር ኣምላኹ ክናዘዝ ከሎ፣ ክምለስ ከሎ፣ ክጸውም ከሎ፣ ብሰንኪ ሓጢኣትና፣ ብሰንኪ ኣከያይዳናሲ፣ ብሰንኪ ዓመፃና፣ እቲ ኣብ ቃልካ ዘሎ መርገም ኩሉ በጺሑና ኢሉ። ስለዚ ድማ ኣርዑት ተሰቒልና፣ ስለዚ ህዝብና ተበቲኑ፣ ህዝብና ኣብ ማእሰርቲ፣ ህዝብና ኣብ ኣርዑት ኣሎ ኢሉ። ኣብዚ ኩሉ እናሃለወ ከሎ፣ ካብ እግዚኣብሔር ኣርዑትና ስበር ኢልዎ እግዚኣብሔር፣ ይኣክል ናይ ህዝብኻ መዓት ኢልዎ። ኣሕዋተይ፣ እዚ መዓት እዚ፣ እዚ ሰንሰለት እዚ፣ እዚ ገጥ ኢሉ ዘሎ ፈጺሙ ናይ ህዝብና ኮነ ናይ ኣመንቲ፣ ብፍላይ ናይ ኩሎም ደቂ ህዝብና ጭንቀትን መከራን ብሰንሰለት ዘይብተኽ ዝመስል ኣርዑት ሒዙ ኣሲሩ ዘሎ ሓይሊ ጸልማት፣ ክስበረሉ ዝኽእል መገዲ ናይቲ ቅዱስ ቅብኣት ጥራይ እዩ። ናይቲ ቅዱስ ቅብኣት ምስ ዝመጽእ ሰንሰለቶም ክብተኽ እዩ፣ ማእሰርቶም ክፈትሕ እዩ እግዚኣብሔር። ክፈትሕ ከሎ ከዓ ገርመኩም፣ ኩሉ ሙሉእ እዩ ናይ እግዚኣብሔር ስራሕ፣ ብትን እዩ ዘብሎ። ቃልሲ ናይ ሰብ የብሉ፣ ናይ ሰብ ሓገዝ የብሉ፣ ናይ ሰብ ጉልበት የብሉ፣ ናይ ሰብ ክእለት የብሉ። ምርጫ እዩ ዘይብልና። ምርጫ እዩ ዘይብልና። ናይ ህዝብና መከራ ከብቅዕ፣ ናይ ቤት ኣምላኽ መከራ ከብቅዕ፣ ናይ ቅዱሳን መከራ ከብቅዕ፣ ድኻም ከብቅዕ፣ ኣብዚ ምድሪ ዘሎ ሕማም ክፈውስ እግዚኣብሔር ናይቲ ቅዱስ ቅብኣት የድልየና። ምርጫ እዩ ዘይብልና። ናብ ካልእ እንኸዶ ነገር የብልናን። ስለዚ ክንጽውዖ ኣለና። ከምታ ሰበይቲ ኩሉ መዓልቲ እናመጻና ክንኩሕኩሖ ኣለና ማለት እዩ። እግዚኣብሔር ተዘይሂብካና፣ መንፈስካ ተዘየፍሲስካዮ ሓንቲ ክንገብር ኣይንኽእልን ኢና። ቅዱስ ሓዳር ክህልወና ኣይክእልን እዩ። ቅዱስ ህይወት ክህልወና ኣይክእልን እዩ። ቅዱስ ናብራ ክህልወና ኣይክእልን እዩ። ቅዱስ ኣገልግሎት ክህልወና ሓንቲ የብልናን። ምርጫ እዩ ዘይብልና ኣሕዋተይ። ሓዳር ዘይኮነስ ቅዱስ ሓዳር ክህልወና ኣይክእልን እዩ። ናብራ ህይወት ዘይኮነስ ቅዱስ ህይወት፣ ንኣምላኽ ዘኽብር ህይወት። ኣምላኽ ክሪኦ ከሎሲ መጽሓፍ ቅዱስናስ ንየሱስ ክርስቶስ ኣብ ምድሪ ከሎስ ሓደ መዓልቲ ጥራይ ዘይኮነ ብዙሕ ግዜ እግዚኣብሔር ኣቦ ብደበና መጺኡ እንታይ መስኪሩ ኣሎ? ብኡ ዝሰመርኩ ፍትዊ ወደይ ንሱ እዩ፣ ንዕኡ ስምዕዎ ኢሉ። ንኣምላኽ ኣባና ኮይኑ ሙሉእ ክብሪ ክህቦ ዝኽእል መንፈስ ቅዱስ ጥራይ ኣሕዋተይ። ስለዚ ናይቲ መንፈስ ናይቲ ቅብኣት ህላውነት ኣብ ህይወትና ምርጫ ከይመስለኩም። ቅዱስ ዝኾነ፣ ዕሩፍ ዝኾነ፣ ልዕሊ ኩሉ ድማ ንኣምላኽ ዘኽብር ህላውነት ኣምላኽ ዘለዎ ብግልኹም ንትነብሩ ኣሕዋት፣ ከምኡ ህይወት ክህልወኩም ኣሕዋትን ኣሓትን እንተ ደኣ ኮይኑ፣ ናይቲ ቅዱስ ቅብኣት መንፈስ ቅዱስ ኣብ ልዕሌኹም ክመጽእ ኣለዎ። እንተዘይኮነ ክትነብሩ ትኽእሉ ኢኹም፣ ናብራኹም ግን ዕረፍቲ ይብሉ፣ ናብራኹም ግን ብዙሕ ማእሰርቲ ኣለዎ፣ ብዙሕ ኣርዑት ኣለዎ። ልዕሊ ኩሉ ንኣምላኽ ክብሪ ኣየምጽእን እዩ። ናይ እግዚኣብሔር ህላውነት ዘለዎ ናብራ ኣይኮነን። ከምኡ እውን ኣብ ሓዳር ንዘለና፣ ንሓዳር እናኣቱ ሕጂ እውን ብዘይ መንፈስ ቅዱስ ዝገርመኩም፣ ከምኡ ኢልና ብዘይ መንፈስ ቅዱስ ክንጸንሕ ከለና፣ ዳሕራይ ምስ ዓበና ኸዓ፣ ደቅና ክዓብዩ ከለዉ ኸዓ፣ ክልውጦም ዝኽእል መንፈስ ቅዱስ ጥራይ እዩ። ይገርመኩም ኣሕዋተይ። ኣብ ቤትና እንተ ደኣ ኣሎ ኮይኑ መንፈስ ቅዱስ ኣብ ውሽጡ ቅዱስ ፍርሃቱ ከንብረሎም እዩ። ነገር ግን ሓዳርና ከምቲ ዝግባእ ናይ ሕጊ ሓዳር መንፈስ ኣምላኽ ዘይብሉ ሓዳር እንተ ደኣ ኮይኑ፣ ደቅና ክዓብዩ ከለዉ ኸዓ ቃልሲ እዩ። ምኽንያቱ እቲ መንፈስ የለን። ናይ ቤትና ርእሲ መንፈስ ቅዱስ ኣይኮነን። ኣብ ቤትና ናይ እግዚኣብሔር መንፈስ ብምልኣት የለን። ስለዚ ዲያብሎስ ብደቅና እውን ክመጻና ጅምር። ሽዑ ደቅና ንሕና ጥራይ ዘይኮነስ ኣምላኽ ናብ ዘይደልዮ ናብ ካልእ ጸልማት ክኸዱ ከለዉ፣ ምኽንያቱ ሓዳርና ሓዳር እዩ እምበር ቅዱስ ሓዳር ኣይኮነን። ናብራና ናብራ እዩ እምበር ቅዱስ ናብራ ኣይኮነን። መንፈስ ኣምላኽ ዘለዎ መጽሓፍ ቅዱስ ብዛዕባ በዓል፣ ኣብዚ ሉቃስ ምዕራፍ 1 ዘሎ ኣቦ ክዛረብ ከሎ ስምዖን ዝበሃል መንፈስ ቅዱስ ነበሮ እብለና። መንፈስ ቅዱስ ዘለዎ ቤት፣ መንፈስ ቅዱስ ዝገዝኦ ሓዳር፣ መንፈስ ቅዱስ ዝገዝኦ ህይወት፣ መንፈስ ቅዱስ ዝገዝኦ ኣገልግሎት፣ መንፈስ ቅዱስ ዝገዝኦ፣ መንፈስ ቅዱስ ባዕሉ ዝመርሖ ጉያ ክህልወና፣ ኣብኡ ዝሓልፍ ኩሉ ደቅና ኣብቲ ኢንቫይሮንመንት ክዓብዩ ከለዉ፣ ካብቲ ኣብ ዓለም ዘሎ፣ ካብቲ ኣብ ዓለም ዘሎስ ኣባኻትኩም ዘሎ ዝዓቢ ስለ ዝኾነ ዝብል ቃል፣ ኣብ ዓለም ድላዩ እከይ ይሃሉ፣ ካብቲ እከይ ዝብርትዕ ብርቱዕ ዝኾነ ቅዱስ መንፈስ ስለ ዘሎ ኣብዚ ማእኸል እከይ እናነበርና ከለናስ ደቅና ግን ቅዱሳን ክኾኑ ይከኣሎም ኣሕዋተይ። ንሕና ኣይኮንናን፣ ብሓይልን ብኽእለትን ኣይኮነን፣ ብመንፈሰይ እምበር። ኣታ ዓቢ ኸረን መን ኢኻ? ኣብ ቅድሚ መንፈስ ቅዱስ ጥራይ ክገብሮ እየ ዝብለኩም ዘለኹ። ጥበብና ብፍላይ ኣብ ዘለናዮ ዓዲ ጥበብና ተጠቂምና። መብዛሕትኦም እንግሊዛውያን ብዛዕባ ደቆም ክነግሩኻ ከለዉ፣ "ቀደም ደኣ ቤት እግዚኣብሔር ይመላለሱ ነይሮም፣ ሕጂ ኸ?" ትብሎም። ገሊኣቶም ኣዝዮም ኣንጻር ኮይኖም፣ ገሊኣቶም ንስድርኦም ሰላም ከማን ኣይብልዎምን፣ ገሊኣቶም ኣዝዮም ርሒቖም፣ "ሕጂ ንጽሊ ኣለና" ይብሉ። ገርመኩም፣ ሎሚ ንዓይን ንዓኻትኩምን ትምህርቲ እዩ። እሶም ዝሓለፍዎ ናብራና ናብራ ጥራይ ዘይኮነ፣ መንፈስ ቅዱስ ዝመልኦ ቅዱስ ናብራ ክኸውን ኣለዎ። ሓዳርና ሓዳር ጥራይ ዘይኮነሲ፣ መንፈስ ቅዱስ ዝገዝኦን ዝመልኮን ቅዱስ ሓዳር ክኸውን ኣለዎ። ባዕልና ንቃለሶም ኢና ሽዑ። ዝግብኣና ንገብር። መንፈስ ቅዱስ ግን ኣብ ቤትና ዝኣቱ ኩሉ ዝምረኽ ይማርኽ፣ ዝእሰር ይኣስር። እቲ መንፈስ ባዕሉ ንሃና ጻዕሪ ዘይብሉ ካብ ተጸበናዮ ንላዕሊ ንኣምላኽ ክፈርሁን ከገልግሉን ከለዉ ክንሪኦም ኢና ኣሕዋተይ። ስለዚ መንፈስ ቅዱስ የድልየና እዩ። ናይቲ ቅዱስ ቅብኣት ምርጫ ከይመስለኩም ኣሕዋተይ። ምንም ከም ዘይብልና ምርጫ እንተ ደኣ ርኢና ንመንፈስ ኣምላኽ ክንኩሕኩሕ ኢና። ኣይክእሎን እየ፣ ክሰግር ኣይክእልን እየ። ከመይ ኢልና ወንጌል ክንሰብኽ? ብየናይ ትብዓት ነዚ ከተማ ክንወሮ? ብየናይ ትብዓት ንዓለም ክንበጽሓ? ብየናይ ሓይሊ? ብየናይ ጉልበት? ብየናይ ፍልጠት? ብየናይ ገንዘብ? ብየናይ ቴክኖሎጂ? ካብ ናህና ዝበልጽ ቴክኖሎጂ ኣለዎም፣ ካባና ዝበዝሐ ገንዘብ ኣለዎም፣ ካባና ዝበዝሐ ኩሉ ኣለዎም። ምርጫ እዩ ዘይብልና ኣሕዋተይ። ተልእኾና ብጀካ ብመንፈስ ቅዱስ ብኻልእ ክፍጸም ዝኽእል ኣይኮነን። ስለዚ ጎይታ እንታይ ኢልዎም ንደቀ መዛሙርቱ? ሓይሊ ክሳብ ትቕበሉ ተጸበዩ። ምኽንያቱ ዝህበኩም ዘለኹ ተልእኾ ብጀካ ብመንፈስ ቅዱስ፣ ብጀካ በቲ ቅብኣተይ ኣይከኣልን እዩ። ስለዚ ገዛ ኮፈሉ ኢሉ ክሳብ ዝመጻኩም። ኣሕዋተይ፣ ንሕና ካብኩም ደረጃ ኣለና ማለት እዩ። መንፈስ ቅዱስ ከይበጽሓና፣ ናይ እግዚኣብሔር ናይቲ ቅዱስ ቅብኢ ኣብ ልዕሌና ከይመጸ ሓንቲ ክንገብር ኣይንኽእልን ኢና። ነዚ ኣብ ቅድሜና ዘሎ እንታይ ክንገብሮ ንኽእል? ነዚ ዓበይቲ ኣኽራን ናይ ህዝብና መከራ ናይዚ እንታይ ክንገብሮ ንኽእል? ዋላ ሓደ። ናይ ዮሳፋጥ ጸሎት እዩ ዘዘክረካ። ዮሳፋጥ ምስ ከበብዎ፣ ምስ ጨነቆ፣ ጾምን ጸሎትን ይኣውጅ። ታዕሊም ማለት ሲ ውግእ ወሮ ኣለዉ ገለ ክበሃል ከሎ ንጉስ እንታይ እዩ ዝገብር? ታዕሊም። ታዕሊም እዩ ዝገብር። ሓቂ ታዕሊም ይኸፍት ገለ ቀልጥፎ ዓለም ወታደር። ዮሳፋጥ ርእይዋ። ጾምን ጸሎትን ኣውጁ። ደሓር እንታይ ኢሉ? ኣብ ቅድሚ ጎይታ ደው ኢሉ፣ "ኦ እግዚኣብሔር፣ ካብ ግብፂ ዘውፃእካና ንስኻ ኢኻ፣ ንዓና ናትካ ኢና ንሕና። ሕጂ ኸዓ ኣህዛብ እግዚኣብሔር ክሕግዞም ኣይከኣለን፣ ኣምላኾም ኣበይ ኣሎ ክብሉኻ እዮም። ንሕና ኸዓ ኣብ ቅድሚ ዝመፃና ዘሎ ሰራዊት ሓንቲ የብልናን። ሕጂ ኸዓ ርአ ምስ በለ የብለና። መንፈስ ቅዱስ ወሪድዎ። መንፈስ ቅዱስ ምርጫ ዘይብልካ ክተእዊ ከለኻ፣ እቲ ምስኪን ኣወየ፣ እግዚኣብሔር ከኣ ሰምዖ እዩ ዝብል። እቲ ምስኪን ኣወየ፣ ምስኪን ስለ ዝኾነ ምርጫ የብሉን። እቲ ምስኪን ኣወየ፣ እግዚኣብሔር ድማ ሰምዖ። ምንም የብለይን እግዚኣብሔር፣ ምርጫ የብለይን። ልክዕ ናይ በርጤሜዎስ ዝመስል ጸሎት ክንጽሊ ኢና ሕጂ። እዞም ኣሕዋትና እውን ሎማዓንቲ እግዚኣብሔር ይባርኩም። መንፈስ ኣምላኽ ደሊልና ክንጽሊ መስለኒ። ግን በርጤሜዎስ እንታይ ኢሉ መስለኩም? የዒንቱ ዕውር እዩ። የዒንቱ መን ክኸፍተሉ ይኽእል? ሓኪም ክኸፍተሉ ይክእልኒ። እቶም ሰባት ተሂቦሞ ገንዘብ እዮም ክብዎ። ወላ ሓደ ምርጫ ስለ ዘይነበሮ ወዲ ዳዊት መሓረኒ፣ ወዲ ዳዊት መሓረኒ ጨርሐ ብለና። ስቕ በል ኢሎሞ፣ ንሱ ግና ክሳብ የሱስ ዝሰምዖ ድምፂ እቲ ከባቢኡ ኣይገደሶ፣ ኣብቲ ከባቢኡ ዘለዎ ነገራት ኣይገደሶ። እቲ ክሰምዕ ዘድልዮ ክሰምዕ ጥራይ ዘገድሶ ንዕኡ። ኣነ ንስኻትኩምን ድማ ክሰምዕ ዘለዎ፣ እቲ ሰሚዑስ ለውጢ ክገብር ዝኽእል ጥራይ ክሰምዓና እዩ ዘገድሰና። ኣብ ከባቢና እንታይ ይበሃል፣ እንታይ ይበሃል ብዛዕባ እዚ ዘይኮነሲ እንታይ ይብሉና ሰባት ኣይኮነን። እቲ ሰሚዑ ደው ምስ በለ ሓቀኛ መፍትሒ ክህብ ዝኽእል፣ ቅዱስ ቅብኣቱ ኸዓ ከይሰፈረ ዝህብ፣ ምስ ለመንዎ ኸዓ ኣብዚሑ መንፈስ ቅዱሱ ዝህብ፣ ንእግዚኣብሔር ኣቦ ብወዱ ብየሱስ ክርስቶስ ክንቀርቦ ኢና። ኣሜን ዶ? እስከ ንጎይታ ክብሪ ሃብዎ እምበር ተሰማሚዕኹም እንተኾይንኩም። የሱስ ክርስቶስ ጎይታ እዩ። እስከ ንጸሊ፣ እስከ ንጸሊ ኣሕዋተይ። ምናልባት ኣብ ገዛና ከይድና ክንቅጽሎ ኣለና። በዚ መንፈስ እዚ ክትቅጽሉ ሓደራ እብለኩም። ግን እስኪ ወላ ሓጺር ይኹን ቅዱስ ናብራ ክትነብሩ፣ ሓቀኛ ንኣምላኽ ክብሪ ዘኽብር ናብራ ክትነብር፣ ክትነብሪ ናይቲ ቅዱስ ቅብኣት የድልየካ፣ የድልየኪ ሓፍተይ፣ የድልየካ ሓወይ። ከምኡ እውን ኩላህና እምበኣር ኣእዳውና ኣልዒልና እስከ፣ ኦ እግዚኣብሔር ኣቦ ተስፋ መንፈስ ቅዱስ፣ እቲ ንዓኻትኩምን ንደቅኹምን ነቶም ኣብ ርሑቕ ዘለዉ ዝተባህለ መንፈስካ እግዚኣብሔር፣ እቲ ሓቀኛ ናብራ ክንነብር ዝድግፈና መንፈስካ እግዚኣብሔር፣ እቲ ሓቀኛ ኣምልኾ ክነምልኽ ክድግፈና ዝኽእል መንፈስካ እግዚኣብሔር ኣቦ፣ ብወድኻ ብየሱስ ክርስቶስ ስም ኣፍስሰልና እግዚኣብሔር። እስከ ክንጽሊ ደልየ ኣለኹ ኣሕዋተይ። ብዘይ ብኡ ሓንቲ ክንገብር ኣይንኽእልን ኢና። ሃሌሉያ። ዘይባኻ ካልእ የብለይን፣ ኣምላኽ ኢለ ድማ ኣይትንን። ንስኻ ኢኻ ንኣይ መዝሙረይ፣ ዝምከለካ ኣምላኸይ። ዘይባኻ ካልእ ኣይደክን፣ ኣምላኽ ኢለ ድማ ኣይዝደስን። ንስኻ ኢኻ ንዓይ መድሕነይ፣ ዝውከለካ ኣምላኸይ። ኦ ጎይታዬ፣ ጎይታዬ፣ ንስኻስ ኣምላኸይ። ኦ ጎይታዬ፣ ጎይታዬ፣ ንስኻስ ኣምላኸይ። እስከ ንጸዋዕ ኣሕዋተይ። ኦ ጎይታዬ፣ ጎይታዬ፣ ንስኻስ ኣምላኸይ። ኦ ጎይታዬ፣ ጎይታዬ፣ ንስኻስ ኣምላኸይ። ዘይባኻ ካልእ ኣይፈልጥን፣ ኣምላኸይ ኢለ ድማ ኣይሰግድን። ንስኻ ኢኻ ንዓይ መድሕነይ፣ ዝውክለካ ኣምላኸይ። ዘይባኻ ካልእ ኣይፈልጥን፣ ኣምላኸይ ኢለ ድማ ኣይሰግድን። ንስኻ ኢኻ ንዓይ መድሕነይ፣ ዝውክለካ ኣምላኸይ። ኦ ጎይታዬ፣ ጎይታዬ፣ ንስኻስ ኣምላኸይ። ኦ ጎይታዬ፣ ጎይታዬ፣ ንስኻስ ኣምላኸይ ኢኻ። እስከ ንጸሊ ኣሕዋት፣ ጸውዕዎ እስከ። ዘይባኻ ካልእ ኣይፈልጥን፣ ኣምላኸይ ኢለ ድማ ኣይሰግድን። ንስኻ ኢኻ ንዓይ መድሕነይ ዝውከለካ ኣምላኽ። ጸውዕዎ እስከ። ብዘይ ብኣኻ ሓቀኛ ህይወት ክነብር ኣይክእልን እየ። ብዘይ ብኣኻ ሓቀኛ ሓዳር ክህልወኒ ኣይክእልን እየ። ብዘይ ብኣኻ ሓቀኛ ጉያ ክጎይ ኣይክእልን እየ። ብዘይ ብኣኻ ሓቀኛ ስብከት ክሰብኽ ኣይክእልን እየ። ብዘይ ብኣኻ ሓቀኛ መዝሙር ክዝምር ኣይክእልን እየ። ብዘይ ብኣኻ ሓቀኛ ኣገልግሎት ከገልግል ኣይክእልን እየ። ብዘይ ብኣኻ ክነብር ኣይክእልን እየ። ብኡ ኢና ንነብርን ንወሳወስን፣ ብኡ ኻይና ዘለና። ስለዚ ኣሕዋተይ፣ ብዘይ ብኣኻ ዋላ ሓንቲ ይብለይን እስከ ንበሎ። ወመንፈስ ቅዱስ ኣቦ፣ ኣብ ቅድሜኻ ሕጂ እውን ንጽበየካ ኣለና። ንጽበየካ ኣለና እግዚኣብሔር። ንጽበየካ ኣለና ኦ ኣምላኽና። መንፈስካ ክትህበና ኦ መንፈስ ቅዱስ ክወሃበና በኢየሱስ ክርስቶስ ስም እግዚኣብሔር። ናህና ነገር ኣየድልየካን እዩ። ፍልጠትና ንዓኻ ገለ ኣይኮነን እግዚኣብሔር። ጉልበትና ገለ ኣይኮነን እግዚኣብሔር። ኣለና እንብሎ ኩሉ ኮንቱ እዩ እግዚኣብሔር። ንዓኻ ከብልኸካን ከኽብረካን ዝኽእል መንፈስካ እዩ እሞ ብኢየሱስ ክርስቶስ ስም ኣቦ ቅዱስ መንፈስካ ሎሚ እውን ኣፍስሰልና እግዚኣብሔር። ቅዱስ ሓዳር ክህልወና፣ ቅዱስ ህይወት ክህልወና፣ ቅዱስ ናብራ ክህልወና እግዚኣብሔር ናባኻ ንመጽእ ኣለና። ብዘይ ብኣኻ ሓንቲ ክንገብር ኣይንኽእል ኢና እግዚኣብሔር። ጎይና ኣይንውድኦ ኢና እግዚኣብሔር። ባዕልና ኣይንኽእሎን ኢና እግዚኣብሔር። ካብ ትማሊ ሎሚ ፍቕሩ በዚሑለይ፣ ኣብ ጸጽባሕ ሓድሽ ኮይኑ እናተጋደለይ፣ ከምቲ ናይ ወጋዕታ ኣውለይ ልበይ ረስሪስዎ በናቱ ሳሪ። ካብ ትማሊ ሎሚ ፍቕሩ በዚሑለይ፣ ኣብ ጸጽባሕ ሓድሽ ኮይኑ እናተጋደለይ፣ ከምቲ ናይ ወጋዕታ ኣውለይ ልበይ ረስሪስዎ በናቱ ሳሊ። ኣቦ ብኢየሱስ ክርስቶስ ስም ንስምካ ንጽውዖ ኣለና። ብዘይ መንፈስካ ቅዱስ ህይወት ክንነብር ኣይንኽእል ኢና። ብዘይ መንፈስካ እግዚኣብሔር ንዓኻ ዘኽብር ህይወት ክንነብር ኣይንኽእል ኢና። ብዘይ መንፈስካ እግዚኣብሔር፣ ብዘይ ደገፍካ ከንቱ ምዃንና ንእመን ኣለና። ብዘይ መንፈስካ ቅዱስ ዝኾነ ሓዳር ክህልወና ኣይክእልን እዩ። ብዘይ መንፈስካ ቅዱሳን ዝኾኑ ውሉድ ክህልዉና ኣይክእሉን እዮም። ብዘይ መንፈስካን ደገፍካን እግዚኣብሔር ቅዱስ ዝኾነ ማሕበር ክህልወና ኣይክእልን እዩ። ዝፈሪ ማሕበር ክህልወካ ኣይክእልን እግዚኣብሔር። ብኢየሱስ ክርስቶስ ስም ኣቦ መንፈስካ ኣፍስሰልና። ሕጂ እውን መንፈስ ቅዱስ ይወሃበና። እቲ ዝተዋህበና ሕጂ እውን ብኢየሱስ ስም ርእስኻ ግለጽ። ብኢየሱስ ስም ብመንፈስካ እግዚኣብሔር ሎሚ እውን ክንምላእ ንደሊ ኣለና። ዕለት ዕለት መንፈስካ ክመልኣና እግዚኣብሔር ብሓይልን ብክእለትን ኣይኮነን፣ ብመንፈሰይ እምበር ከም ዝበልካ ኣቦ፣ ብመንፈስካ እግዚኣብሔር ኣቦ፣ ብመንፈስካ እግዚኣብሔር ኣቦ፣ ብመንፈስካ ክንምላእ ንደሊ ኣለና። ኡራ ማማ ሶራ ባኬ ቦሳ። እግዚኣብሔር መንፈስ ቅዱስ፣ ናይ እግዚኣብሔር መንፈስ፣ ናይ እግዚኣብሔር መንፈስ ንዓ ናብ ህይወትና፣ ናይ እግዚኣብሔር መንፈስ ንዓ ናብ ህይወትና፣ ናይ እግዚኣብሔር መንፈስ ንዓ ናብ ኣገልግሎትና፣ ናይ እግዚኣብሔር መንፈስ ንዓ ናብ ሓዳርና፣ ናይ እግዚኣብሔር መንፈስ ንጽውዓካ ኣለና መንፈስ ቅዱስ። ናይ እግዚኣብሔር መንፈስ ከተዕሪ ትኽእል፣ ክዝንን ትኽእል፣ ክትፍውስ ትኽእል፣ ከተፍሪ ትኽእል፣ ከተብዝሕ ትኽእል መንፈስ ቅዱስ። ናይ እግዚኣብሔር መንፈስ ይወሃበና ብኢየሱስ ክርስቶስ ስም። እንደገና ሎማዓንቲ ንመላእ በኢየሱስ ስም። ኣቦ ንጸምኣካ ኣለና፣ ንጸምኦ ኣለና፣ ንመንፈስካ ንጸምኦ ኣለና፣ ሕጂ እውን ንደልየካ ኣለና። ኣርዑት ዝሰብር፣ ኣርዑት ዝሰብር መንፈስካ፣ ሕቖ ጸላእትና ዝሰብር መንፈስካ፣ መንፈስ ቅዱስ። ኣቦ ብወድኻ ብኢየሱስ ክርስቶስ ስም ንጽሊ ኣሎና። ብወድኻ ብኢየሱስ ክርስቶስ ስም ንጽሊ ኣሎና። መንፈስካ ሕጂ እውን ንደልዮ ኣለና፣ ንጸምኦ ኣለና። ንመንፈስካ ንጠምዮ ኣሎና። ንመንፈስካ፣ ብዘይ መንፈስካ ሓንቲ ክንገብር ኣይንኽእል ኢና። ብዘይ መንፈስካ ከንቱ ኢና ንሕና እግዚኣብሔር። ብዘይ መንፈስካ ወላ ሓንቲ ነገር የብልናን። ንስኻ ብጉልበት ሰብ ኣይትግረምን ኢኻ፣ ብፍልጠት ሰብ ኣይትምካሕን ኢኻ። ብመንፈስካ ጥራይ ኢኻ ትግልገል እሞ ገለ ከም ዝጨንቀካ ኢድ ሰብ ዘየገልግለካ ኣምላኽና ሎሚ ብመንፈስካ ክትግልገል ምእንቲ፣ መንፈስካ ከኽብረካ ምእንቲ፣ መንፈስካ ኣብ ህዝብኻ ኮይኑ ከዕብየካ፣ መዝሙር ኮይኑ ክግለጽ፣ ጥበብ ኮይኑ ክግለጽ፣ ፍልጠት ኮይኑ ክግለጽ፣ ኣምልኾ ኮይኑ ክግለጽ፣ ሓይሊ ኮይኑ ክግለጽ፣ ፈውሲ ኮይኑ ክግለጽ ብወድኻ ብየሱስ ክርስቶስ ስም ይወሃበና። ንጸምእ ኣለና፣ መንፈስ ቅዱስ ንጸምኣካ ኣለና፣ ንጸምእ ኣለና። ነቦ ተፍልጠና ንስኻ ኢኻ። ምኽሪ ኣቦ ተፍልጠና ንስኻ ኢኻ። ሃሌሉያ። ንጸምኣካ ኣለና እግዚኣብሔር። እስከ ንጸሊ ኣሕዋተይ። ኣምላኽ ልብና እዩ ዝደሊ ዘሎ ኣሕዋተይ። ልብና ክንቀዶ ደሊ ኣሎ፣ ክዳንና ኣይኮነን፣ ልብና ክንቀዶ ደሊ ኣሎ ኣሕዋተይ። ናይ ብሓቂ ናብራ ዘይኮነ ቅዱስ ናብራ ክንነብር ኣሕዋተይ። ክርስትና፣ ሶኮልድ ክርስትና ዘይኮነስ ቅዱስ ሓቀኛ ንኣምላኽ ዘስምር ክርስትና ክንነብር። መዝሙርና ቅዱስ መዝሙር ሓቀኛ ንኣምላኽ ዘስምሮ ከም ጥዑም ሽቶ ኮይኑ ኣብ ኣርያም ዝበጽሕ ኣብቲ ናይ እግዚኣብሔር ዝፋን ዝኣቱ መዝሙር ክንዝምር። ስብከትና ናይ ብሓቂ ናይ እግዚኣብሔር ክብሪ ዝገልጽ ኣብ ልቢ ሰባት ኣትዩ ዝፈሪ ክኸውን መንፈስ ቅዱስ፣ ቅብኣት ናይቲ ቅዱስ የድልየና ኣሕዋተይ። ቅብኣት ናይቲ ቅዱስ የድልየና። ካብቲ ስብሒ ዝተላዕለ ኣርዑት ዘበለ ክስበር ይኽእል እዩ ኣሕዋተይ። ካብቲ ቅብኣት ዝተላዕለ፣ ካብቲ ዘይቲ ዝተላዕለ፣ ካብቲ መሲህ ዝተላዕለ፣ ኣብቲ መሲህ ዝተገልጸ ቅብኣት ናይቲ ቅዱስ፣ ቅብኣት ናይቲ ቅዱስ ህይወት ሰብ ክልውጥ እዩ ሎማዓንቲ ኣሕዋተይ። እግዚኣብሔር ህይወት ሰብ ክልውጥ ይኽእል እዩ። ሎማዓንቲ ክልውጠኪ፣ ክልውጠካ፣ ክልውጠኒ፣ ታሪኽና ክልውጦ ይደሊ ኣሎ እግዚኣብሔር በቲ ቅዱስ ቅብኣቱ ኣሕዋተይ። ኣሜን፣ ኣሜን፣ ኣሜን። ኣሜን፣ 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 ኣሜን። ኣሜን፣ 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 ኣሜን። ኣሜን፣ ኣሜን። ሃሌሉያ፣ ሃሌሉያ፣ ሃሌሉያ። ሃሌሉያ፣ ሃሌሉያ። ሃሌሉያ፣ ሃሌሉያ፣ ሃሌሉያ። ነምልኾ ኣለና ንእግዚኣብሔር። ተመስገን። ኣብ ርሑቕ ኣብ ቀረባ ኮይንና ክነምልኾ ከለና፣ ኣእዳውና ኣልዒልና፣ ኣእዳውና ምስ ናይ ልብና እስከ። እግዚኣብሔር ካብቲ ስብሒ ዝተላዕለ ብኢየሱስ ክርስቶስ ስም ኣርዑት ዘበለ ኩሉ ክወድቕ ዘለዎ ይውደቕ፣ ክስበር ዘለዎ ብናዝሬታዊ ብኢየሱስ ስም ይውደቕ፣ ብኢየሱስ ስም ይሰበር። ብናዝሬታዊ ብጎይታ ብኢየሱስ ክርስቶስ ስም ክዕጾ ዘለዎ ይተዓጾ፣ ክኽፈት ዘለዎ ይከፈት፣ ክበቁል ዘለዎ ይብቆል፣ ክፈሪ ዘለዎ ይፍረ፣ ክመልእ ዘለዎ ይምላእ። በኢየሱስ ስም። ኣቦ፣ ብዘይ ብኣኻ ሓንቲ የብልናን። መንፈስካ፣ እቲ ፍልልይ ዝገብር መንፈስካ እግዚኣብሔር፣ እቲ ዝልውጥ መንፈስካ፣ ታሪኽ ሰባት ንዘለኣለም ዝለወጠ መንፈስካ ሎሚ እውን እግዚኣብሔር ሓንሳብና ሓዋሩን ታሪኽና ክልውጥ ብኢየሱስ ክርስቶስ ናዝራዊ ስም፣ በተፍቅሮ ብወድኻ ብኢየሱስ ክርስቶስ ናዝራዊ ስም ኣብ ልዕሌና ይፍሰስ። መንፈስ ቅዱስ መልኦም እሞ ብትብዓት ከኣ ቃል ኣምላኽ ተዛረቡ ከም ተባህለ፣ ጴጥሮስ ድማ መንፈስ ቅዱስ መልኦም እሞ ከም ዝበለ ከም ዝተባህለ፣ ብኢየሱስ ክርስቶስ ስም ኣቦ መንፈስካ ኣብ ህይወትና ይምጻእ፣ ኣብ ሓዳርና ይምጻእ፣ ኣብ ደቅና ይምጻእ፣ ኣብዚ ማሕበር ይምጻእ እግዚኣብሔር መንፈስ። ተመስገን፣ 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 ተመስገን እግዚኣብሔር፣ ተመስገን እግዚኣብሔር። በዚ መንፈስ እዚ ቀጽሉ ኢኹም ኣሕዋተይ። ጎይታ ነዕብየካ ኣለና። ሕጂ እውን ንእመን ኣለና እግዚኣብሔር። ኣብ መንፈስካ ተወኪልና፣ ከምቲ ጽሑፍ ብሓይልን ክእለትን ኣይኮነን፣ ብመንፈሰይ እምበር ከም ዝበልካ፣ ሕጂ እውን ነኽራናት ኩሎም ብኢየሱስ ክርስቶስ ናዝራዊ ስም ብመንፈስካ ነግዕዞም ኣለና። ብኢየሱስ ክርስቶስ ናዝራዊ ስም ይግዓዝ ንእዝዝ ኣለና። እግዚኣብሔር ዘዕንቅፍ፣ ዝዓጹ፣ ዘጸልምት፣ ዘጨንቕ ብናዝሬታዊ ብጎይታ ብኢየሱስ ክርስቶስ ስም።